معك حدش نقدر تقبله حدش نقدر تبلده حدش نقدر ما أصل حوله كابوي كان هنا بتساق حوله بس كذا أمانة اللي أماني بقى كذا أمانة اللي أماني بقى لو ما عمت بلو هذا ده كابوي كان هنا بلو حدش نقدر بلو كبلتي بلو دنيا حولي بلو أقطع حولي بلو كابوي كان هنا بلو نبرت حولي بلو أقطع حولي بلو وقتي سماء جنبه كم أبو جنبه كم أبوي جنبه كم أبي سامي جنبه أبزم جنبه فخذ مجلس حولي فحي مجلس حولي فكأمر مجلس حولي رابع كاسي كاتنا بقى تجينا باندا رابع بابا كاسي كاتنا باندا ريكا سكتنا نصلي هذا نقول حاجة ما عاد هذا كم نقول هذا بس حدش يقول لي هذا لما جمعنا يزعموا هذا لو ما حدش يقول هذا ورا فانتاستيكا كذا بعد هذه بعد اللي عندهم شكيكم هذا اللي عندهم شكون هذا بس كويتا هذا أو كويتا هذا كويتا هذا مسكنا هذا مسكنا هذا را فانتاستيكا كذا بعد هذه بعد اللي شكا كذا بعد هذه بعد را Kami hadis kamu yang apa boleh baca bahagia. Kamu yang hadis dengan siapa boleh baca bahagia. Kamu zaman yang mengerti bahagia. Kamu zaman yang mengelas bahagia. Kamu zaman yang ayah bahagia. Rabah pasti kata bahagia tidak baca. Oh syah kata bahagia. Hamzah yang terlebih. Anda terlebih bahagia. Syah bapa kata bahagia. Ia bahagia si kata bahagia si kata bahagia. Raguna mahatasi kata ada tidak baca. Lalu waktu masih ayat kita cakap. Kami zaman zaman kita orang lekai. Kami zaman zaman kita orang lekai. Kami kan zaman ayat orang lekai. Bisa kerana ayat dua balik hari. Orang fantasi kata apa? Lihat kata ini halnya. Nak sudah tahu. Lima fantasi kata apa? Fantasi kata apa? Fantasi kata apa? Itu dia baca. Jesus
دعابيو نسخا سلزف كركاني كاب تفعات كموت عطيهاني أقريم كاني كلو جزي سرحكا قرمني كلو جزيها تقرمني كلو جزي سرحكا قرمني كلو جزيها تقرمني نسخا سلزف كركاني كاب تفعات كموت عطيهاني أقريم كاني كلو جزي سرحكا قرمني لابانتا ساكاتورا أتازيلا بأتازيلا باندا رادونا مهاتازيكا تلابا أتازيلا باندا سيكا تلاباندا أوه يسوس تبارك بلو نقويتا هللويا لومي بحدش زيتي بحدش حيل تخديك توطيها هللويا لومي كابي እግዚአብሔር زغن متنخاف كخوني هللويا كاب هلونا زتل على هللويا حدش نجر كتعتيها ناب حدش عطاجه توطيها هللويا راكاتا سيكاتا لاباتا زيلا باندا إلا بانتا سيكاتا لاباتا زيلا باندا صلي يا منايركم حفا بلا هللويا يا منايركم حفا بلا هللويا كبرها ابو نغويتا هللويا لومي اما اخلنا زلو هي ودا املاخ هللويا ابتقدس قدساني هذلها هللويا ابتنا እግዚአብሔር زفاني هذلها هللويا لومي ملائكت እግዚአብሔር ابزدت هللويا بملئات مساها خملوخ يا هللويا مساها قال كغلጽ يا هللويا ابيتك هللويا ابسرعك هللويا ناي እግዚአብሔር كبر يخفسس يا هللويا ناي كبر عمت يا هللويا ناي مقلاص عمت يا هللويا دق املاح زقلص له عمت يا هللويا بهيوت بعيه قلص يا هللويا حيل عمتيو ناي طبب عمتيو ناي مقلاص عمت يا هللويا ناي مسفح عمت يا هللويا لومي من كزي تراي اب عالم كزي تراي اب ولدها زي تراي بحدش كبرك توطيها بحدش مقلاص توطيها بحدش اسات توطيها بحدش حيلك توطيها زامن امين يفه زامن امين يفه ناي مقلاص عمتيو ناي حيل عمتيو ناي موراس عمتيو زامن امين يفه زامن امين يفه ربان تسيكتبا الى بان تسيكتا ريما هتزيل مهتا الى بان تسيكتا ربا بابا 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 ربا بابا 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 لي بابا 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 لومي ملائكت እግዚአብሔር ክብር እግዚአብሔር كان طبطب يبزبوتا ናይ እግዚአብሔር ዝኾነ ዘመን ሃሌሉያ ደቂ አምላክ ዝግለጽሉ ዘመን ሃሌሉያ ሎሚ ኣብዚ ፍጥረት ዝትገለጽ ኢኻ ኦ ረባ ባባ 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 ጸልይ ሃሌሉያ ኦ ራፓንታ ሲካታ ራፓንታ ሲካታ ራፓንታ ሲካታ ራፓንታ ሲካታ ኤላ ፓንታ ሲካታ ሪማ ሃታ ሲካታ ኦ ሊፓንታሲካ ጸሊና حمشده ጎይታ ሆም ይዝብዘለ ሃሌሉያ ሎሚ መቕዘን ሃሌሉያ ሽፍት ክትገብር ሃሌሉያ ወለዶ ዘድሕን ሃሌሉያ ቅብዓት ኣብ ልዕለኻ ፈስስ ዘይታ ኣብ ልዕለኻ ፈስስ ሎሚ ሽፍት ክኸውን ኣገልግሎትካ ሽፍት ክኸውን ሓይል ክትቀበል ኢኻ ቅብዓት ክፈስስ ኣብዚ ዘመን ዘይተራእየ ኣብዚ ወለዶ ዘይተራእየ ኣብ ዘመንና ዘይተራእየ ናብ ሓድሽ ክብሪ ክትኣቱ ኢኻ ናብ ሓድሽ ሓይሊ ክትኣቱ ኢኻ ናብ ቅብዓት ክትኣቱ ኢኻ ምስ መላእኽቲ ክተገልግል ኢኻ ሎሚ መላእኽቲ ይለቐቑ መላእኽቲ ይለቐቑ ኣብዚ ሕብረት ናይ መላእኽቲ ኣገልግሎት ይለቐ ሃሌሉያ ክብሪ ይለቐ ሓይሊ ይለቐ ወራባባባባባባባባ ሪባባባባባባባ ሎሚ ኣገልግሎትካ ሽፍት ክገብር ናይ መወዳእታ ዘመን ኣገልግሎት ናይ ክብሪ ኣገልግሎት ናይ ምግላጽ ደቂ ኣምላኽ ኣገልግሎት ሎሚ ይለወጥ ሃሌሉያ ሽፍቲ ይኹን ሽፍቲ ይኹን ሽፍቲ ይኹን رابانتا سيكا تلافاندا إلا بانتا سيكا نحن نغطلي بالسنة أبرتعكم تقلي لو ما عاد شفت زخون قال له
قويتا هم زلم تزبن الله هالليا لومي شفت خونيو لومي عقل قلو شفت خونيو لومي زمننا شفت كبريخا قبعات كفسسيو حيله كفسسيو نولد زخوه نولد زخوه نزي زمن زخوه نايك زابير زخونه ربا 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 إلا بانتا تقلي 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 لومي عم زبننا هالليا شكتا بابا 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 ريبا بابا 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 ريبا بابا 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 لومي وقتها شفت خوني عقل قلتك شفت خوني لومي زمننا شفت خوني بحيل شفت خوني بكبر شفت خوني شكتا كتا كتا لي بابا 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 لي بابا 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 إلا بابا لبا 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 يا منايلكم حافظ بلا هلليا كابزلو ما عاد جميلو هالليا إجزابير حديش نقدر شفت غير الله أبز محبر شفته وين الله نزا ختما زي شفه نزا حقر زي شفه نبع علم زلقا لومي وقتها شفته وين الله أقل قلتك شفته وين الله بخبر شفته وين الله زامنا عميني به هيوتك شفته وين الله زامنا عميني به اسكالتان إجزابير هون هالليا يا منايلكم حافظ بلو هالليا عندكم تشافنوا قويتا خبزي زبزل هالليا لومي اب زمننا زي تراي هالليا اجزابير هالليا نز زمن زفلي ولد هالليا نز زمن زتفلي محبر نز زمن زتفلي ولد زتنسال ساعات اخيلي بلن الله هالليا قويتا زتنسال ساعات اخيلي نز زمن هالليا قدم حج زينب بر خبري قدم حج زينب بر حيلي قدم حج زينب بر اقلقلوت قدم حج زينب بر مقلاتات طبباتنا يا الله مغرنا يا الله حيلنا يا الله فلتنا يا الله اول زمن زغفسسي لومي غفسسي لومي اول دنا غفسسي بحيله غنوصينا كتماتات كنورسينا احقرات كنورسينا علم كنورسينا زامن امين يبا زامن امين يبا لباكا تاسيكا تباكاتا إلابان تاسيكا تباكاتا رابون تاسيكا تلاباندا إلابان تاسيكا تلاباندا رابونا مها تاسيكا تا إلابان تاسيكا تا لوميك زابير زمن كا هالليا بعبي خبرك تقلقل هالليا نولد حريق الله نختمات حريق الله نولد حريق الله زامن أمين يبا زامن أمين يبا أجهم يمن عيدكم حافظ بلوني أواج ساعتي هالليا زابير لومي كنوش كلنا أبز الدراجة تتحدوا أنا كابز وات إيه زلوا هالليا زتوا هبنا كتماتات يزر زلوا زتوا هبنا حزب يزر زلوا زتوا هبنا هجور يزر زلوا لومي كابز ربعت أنقله وات إيه هالليا أبتنا إكزابير منفس إتو هالليا أبت درس زي بلو علمته أبتنا إكزابير منقسته أبتنا إكزابير علمته هالليا لومي أخنا في حزكا توات إيه أخنا في كقد أملك هالليا بلا على غدن سافة فيها نبتبه لك توات إيه أقل قلتك بريخ كحزي هالليا قزعاتات كحزي هالليا سلطانات كحزي هالليا ورا با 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 ليبا كاتا أوجو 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 شكاتا ليبا كاتا باكاتا إلا بانتا سيكاتا ريما هاتا زيلا باندا لبانتا سيكاتا باتا زيلا باندا لومي ببزح حيلي ناي موتا زبن كتوت إيغا أب زبن كازي تقلت تقلت إيغا أب زبن كازي ترأي السلطان كقلت إيغا أب زبن زحج سقع حج تسنع هالليا زي ترأي خطر إيغا لومي ناي تأمر الزمني ناي حيلي زبني ناي مقلات زبني بس كن ناي مقلات زمني بلو ناي مقلات زمني دق أملاح زقلت زمني بلو دق أملاح زقلت زمني بلو زعملت اللي عمياني با زعملت اللي عمياني با زعملت اللي عمياني با شاكاتا بانتا ريبانتا سيكاتا باكاتا إلا بانتا سيكاتا لاباندا ليبانتا سيكاتا لاباندا نتاهم زلو حزاب بلو أبز زمن زبلو كم تراسب زي كونكا بحيلة تقلت إيها بلو زمن كازمت أنا بلو نايقزي أبيهر كبري كلك أغي بلو حيلة خلق أغي بلو كم قويتا زخوني بلو كتقلقل إيها بلو كم إقزابير زخوني كتقلقل إيها بلو اسكعلل تاني إقزابير هون هالليا
بفقر أملاح كوف كنبلينا هاللويا قويتا يبارخ حزنا يزلنا سالساي سنبت كابتي نحدش عمل زعوجنا اللي تحزنا مقلات دك أملاح مودعتها زبن زبل الزمن زي بفلي زبل مدرخ إن أنا أتوزلنا مانياتو شعو حدا تنبيتي بنا نيرو قويتا تنبيت انتايو أب الزمن زي بزي قدستي أب دقي زلو بعين زرقة كونتاتنا عالم بزي قدس كندك أملاح تاخو قبريم كقلوتي مانياتو محبراتنا يجزي بهر حيزونو أز أنا حابقعت ناب دقي زوات قالو جزي مالتي نتزمن زتبهلا نتزمن زتدالو مالتي يجزي بهر يبارك نتزمن تدالي خدو بلوه إذا زبان بلوه كم زحلة فيكون بلوه أبزع عمت زي بلوه جميرو إجزاء بهير بزدالوه درجة خطوة إيه خبلوه قويتا يبارخ سلزي تمقلات زبل حساب إن دا قلتنا أبزور حزي بخلو ملكعو قويتا يمهرنا له حدا كابتنا يلو معانت مقلات زبل أرستخاء أنتايو أب تحت مقلات مالتيو كابل علي منبار زبلي تاهم دلو أب زبان زي بلو كابتا أب تقميت كأزل لخا السفرة كاو منبار كجمري خابلو كاو يخاختنا برزل لكا بلو زابيري بارك كابل علي منبار مالت هلو كنا أثناء يزحزنا يزلنا الزمن بوزح من قدي نختنا بر ويبت مدراوي ملكعي كتنبرو كتحاسبو ويدما كتدسسو خلخا كبيدي مالتي بتمدراوي حسابن بمدراوي سبن كتحزو خلخا بمدراوي سبن بمدراوي تحساسبان تحيسكايو انتاوي زخون نتزلو كل كونتات تاغبركا خلي كتصلوكا خلي مغنياتو مدري كل غيزي مس مدري زلو نجر يحزاي مس مدري زلو متحس نطفتات تاي غبراي يحزاي نتم ام مدر نزلو أبكال السماي بوتا وي بيت زي بلهم انتاي غبرهم يخلو ساب ጭንቀት ይፈጥርሎሚ ግድኒ ማለት ምክንያቱ ቲ ዝርእ ዘሎ ሁሉ እሲትናቶም ቦታ ኣብ ሰማይ ቤት አለኒ ኣብ ሰማይ ግዝአት አለኒ አነ ኣብዚ ኮንኩን ዘለኹ ምስ አቦይ ዘለኹ ዝብል ሰብ ግን እንታይ ማለት እዩ ካልእ ደረጃይ ዛስዋይ ኣብካል አይ ቆሮንጦስ ምዕራፍ 5 እንታይ ብል إذا مدراويت نايدن كان بيتنا أنت فرستكوا حنت هنس أكاب أملاخ بيت زيت جبرت نايزل عالم بيت أب السمايات كم زلعتنا نفلتنا من مقالبوسات انتخلنا عروقات كنا خين نركب السمايات بيتنا خن لبس إننا نفقنا عبزي ندافع نقلنا نحن عبزي دنكان زي خلنا عيلو التمواتي بهوت من انتخوحات زي واحد جتانا توي تربعته التموات بهوت من انتخوحات قبل علو كله خنب كن لبس امبر كن قد سلازي نفتو كبيدنا ناس قرقر علنا يلو اجتاد لي يازلخو تي مواتي بهوت منتي كوحات سلازي ابي ابز زلخا يسعات منياتو كل زلو نايموت التحساسبا مدراوي التحساسبا مدراوي اكايدا نطفتات انتاي مالتي نزي حزنا يزلنا كبلعلي ناي منبار بقعت كن لامامد حجي انتاي مالتي ساعتي اقر خايد عبز خنقاسقس زلو ومبر بقر خابز تخيد بتي التحساسبا خان هيوت كان بقعت كان كابلع لي كتنبر قالك انت زي كوينو لكع مدراوي خازلخا مالت سلازي مقلاص مالت حدا كابتي مقلاص زبال حساب انتايو كابلع لي كنورو بقعات زخون السبات يوم تغليصهم زبال مالت كابتن ايغزابير بيت كابتن ايغزابير منغستي كابتن ايغزابير درو بمنفس كتقميت قيا زلخا بوتا كابا ناي منبر بقعت ابزمصخلو مغلاص جمير كالخا مالت منياتو كل تمغلاص كابي زمص مدراو حساب يكونن مغلاص سماياو حسابي مغلاص كابي سماياو حسابي مدراو حساب سلازي يكونه سب مدراو حساب تغليص تلكايو بالله يسرح تكالات كحز خلي بت مدراو معقن انتاي زمسل مالتي هبتام انتي لكايو نحد بيزنس مان زغلت كرلو نحد بوليتيكينيا سلطان كحزالو نحد مهر حد تمرقو ነገር انت هغبرالو مالتي بو مهردي حكيم دي خون كاله ازታት انتاي مالتي مدر تهبو فلطت بسب زرئ زخونه زتحز ነገር حيزلو مالت ጭቡጥ مالتي
ደቂ ኣምላኽ ተገሊጾም ክንብሎም ተኾይና ግን ነቲ ናይ ሰማይ ነገር ኣብ ህይወቶም ሙሉእ ምትእምማን ገይሮም ሒዞም ክገልጹ ጀሚሮም ማለት እዩ ኖት ኣብዚ ናይ ምንባር ኣተሓሳስባ ኣብዚ ምድሪ ዘሎ ኩሉ ምስ ምድሪ ዘተሓሕዞም ዘተኣሳስሮም ምንም የብሎምን እግርኻ ይምስኦም ዝንቀሳቐስ እምበር ኩሉ ነገሮም እንታይ ሰማያዊ ሓሳብ እዩ በቲ ናይ ሰማይ መንግስትን ቤትን እዮም እንታይ ዝኾኑ ዝመላለሱ ማለት ዮሐንስ 19 እንታይ ኢሉ ክትኣቱ ክትወጹን ሞጓሰይ ከዓ ክትረኽቡ ኢኹም ኢሉ ኢየሱስ ክርስቶስ ናበይኻ ተኣቱን ማለት እዩ ተገሊጽካ ኣብ ጎይታ ተኣቱ ካብ ጎይታኻ ትወጽእ ስጋኻ ግን ኣብዚ ክንቀሳቐስ ይኽእል እዩ ማለት እዩ ስለዚ እቲ ሒዝናዮ ዘለና ግዜ ካብ ላዕሊ ናይ ምንባር ከም ስነ ሓሳብ ዘይኮነ ከም ሳብስታንስ ማለት ዝጭበጥ ማለት እዩ ከም ስነ ሓሳብ እንድሕር ኮይኑ ቲዮሪ ኩሉ ሰብ ኣብ ላዕሊ ለና ይብለካ ግን ኣብዚ ዝነብር በተሓሳስቡ ስለዚ እቲ ካብ ላዕሊ ምንባር ሳብስታንስ ከምጻለው ዝጭበጥ ከምጻለው ማለት እዩ ዝጭበጥ ምሰምፀ እንታይ ዝኸውን ተገሊጹ ትብሎ ማለት ምክንያቱ ብዝሓለፈ ሰንበት ካብ 10 ዓመታት ሒዝና እንታይ ኢልና እቶም ዝተገለጹ ደቂ ኣምላኽ መጀመርታ ሙሉእ ምግላጽ ምስ ሓዙ እዮም እንታይ ዝኾኑ ንሕብረተሰብ ዝኾኑ ንፍጥረት ከዓ እንታይ ዝገብሩ ዝእዙዙ ማለት ስለዚ ዘመን እዚ ዘሎ ካብ ናይ ምድሪ ቁጠባ ትጽበን ተሊኻ ካብ ናይ ምድሪ ኣብ ስዊዝ ድዩ ኣብ ዓለም ዘሎ ባንክታት ትጽበን ተሊኻ ከቢድ የለን ሕጂ ምድሪ ናብ ቀውሲ ተኣትወሉ ዘመን ይጂ ናብ ቅልውላው ተኣትወሉ ዘመን እዛ ስዋይ ካብ ላዕሊ ምንባር ክንለማመድ ኣለና ምክንያቱ እቲ ሰዓት እንታይ ስለ ዝኾነ ሕጂ ደቂ ኣምላኽ ናበይ ስለ ዝመፁ ዘለዉ ናብ ላዕሊ ይመፁ ስለ ዘለዉ እንታይ ክኾኑ ንምድሪ እንታይ ክገብርዋ በቲ ዝግባእ መንገዲ ክሕዝዋ ስለዚ እቲ ቅልውላውን ንምግላጽ እዩ ዝመጽእ ዘሎ ንሰይጣን ንምእላይ ንደቂ ኣምላኽ ንምግላጽ እዩ ዝመጽእ ዘሎ እግዚአብሔር ይባረክ ስለዚ ብኸመይና ካብ ላዕሊ ክንመላለስ ምክንያቱ ብመንፈስ እቲ ብመንፈስ ህይወት ዘለዎ ብመንፈስ ከዓ እንታይ ይኸውን ይመላለስ ዝብል ቃል ኣብ ገላትያ 5:25 ንረክብ ስለዚ እቲ ብመንፈስ ምምልላስ እንታይ እዩ እንተልና ብጣዕሚ ጥዑም ንምንታይ ጎይታና ኢየሱስ ክርስቶስ እንታይ ኢሉ ኣብ ዮሐንስ 17 ኣነ ኣብ ኣቦይ ሓደ ኮይነ ኢሉ ንሳቶም ከዓ ኣባና ሓደ ክኾኑ እጽል ኣለኹ ኢሉ እዚ እንታይ ማለት እዩ ካብዚ ሰዓት ጀሚርኩም ኮንሽስ ናትኩም ንቕሓት ማለት እዩ ሰማያዊ ንቕሓት ክሕዝ ኣለዎ ኣብ ኣቦን ኣብ ወድን ከዓ ሓደ ከም ዝኾንኩም ማለት ኣብኡ ትነብሩ ከም ዘለኹም ኣብቲ ናቶም ቦታ ከም ዘለኹም ምክንያቱ ኣብ ወድን ተሊኻ ወዲ እንታይ ገይሩካ ኣሎ ብኡ ክትኣቱ ኢኻ ብኡ ከዓ ክትወፅእ ኢኻ ማለት እዩ ስለዚ ብመንፈስ ምምልላስ ማለት ካብ ላዕሊ ምንባር ማለት ኣብ ወዱ ምምልላስ ማለት እዩ ወዱ ከዓ ናቱ ግዛኣት ኣለዎ ናቱ መንግስት ኣለዎ ናቱ ዓለም ኣለዎ ስለዚ እዚ እዩ እቲ ናቹራል ማይንድ ቅድም ብዙሕ ብኸም ተማሂርና ኢና ክወፅእ ኣለዎ ክትወፅእ ኣለካ ኸበይ ካብቲ ኩሉ ዝቐፅረካ ማለት እዩ ካብቲ ንዓለም ጥራይ ዘርእየካ ናብቲ ቅልውላው ጥራይ ዘድህበልካ ናብቲ ናይ ገንዘብን ናብራን ጥራይ ዘርእየካ ወፂኻ ኣብቲ ብዘይ ገንዘብ ብዘይ ናይ ዝኾነ ይኹነ ሓገዝ ትነብረሉ ዓለም ናይ ክርስቶስ ክትኣቱለካ ማለት ካብ ላዕሊ ምንባር እንድሕር ጀሚርካ በዓል ጣፍ ገለ መለ ኣገደስቲ ይኮነን በዓል ስጋ ሰላጣ ገለ ኣገደስቲ ይኮነን ካብ ደም ወፂኻ ናበይ ኣቲኻ ኢኻ ናብ መንፈስ ስለዚ እግዚአብሔር ባዕሉ ታገብረካይ ክቅልበካይ ማለት እዩ እንታይ ክቅልበካ መንፈስ ክቅልበካ ፊኒሽ ተወዲእኮ ኣብቲ ዘለዓለማዊ ህይወት ኣቲኻ ማለት እዩ ስለዚ ዘመን እዚ ናይ ምፍልላይ ዘመን እዩ እቲ ዓለም ሪኣቶ ዘይትፍለጥ ናይ እግዚአብሔር ኣካይዳ እንታይ ክኸውን ክግለጽ እዩ ኩሉ ንሕና ደቂ ኣምላኽ ቤተ ኣምላኽ ብኸምኡ ዓይነት ደረጃ ዝተዳለወት ብኸምኡ ክትመላለስ ካልእ ኩሉ ምንቅስቃስና ብናይ ሰማይ ስትራቴጂ ክኸውን እዩ ማለት እዩ ብናይ ሰማይ ስትራቴጂ ምክንያቱ ድሮ ምስ ወድን ተሊኻ መዓልታዊ ንዑ ዝኾነ ስትራቴጂ ክበካ እዩ ጎይታ ምክንያቱ ንቑሕ እንዲኻ ዘለኻ ምስ ጎይታ ኢኻ ዘለኻ ጉስነት ናይ ጎይታ ታገብረካይ መዓልታዊ ስትራቴጂ ክበካ እዩ መዓልታዊ ንጎይታ ኣብቲ ትነብሮ ይኹን ኣብ ቤትካ ይኹን ኣብ ስራሕካ ይኹን ኣብ ዕዮኻ ይኹን ኣብ ኣገልግሎትካ ይኹን እግዚአብሔር ታገብረካ እዩ ብሰማያዊ ስትራቴጂ ክመርሐካ እዩ ዳስዋይ ሕጂ ካብ ሃይማኖት ትወፅሉ ሰዓት እዩ ካብ ኣተሓሳስባ ምድሪ ትወፅሉ ሰዓት እዩ
كم مدراوي كونسبت توصلوا ساعتي كم ناتشورال مايند توصلوا ساعتي لو من السخان ودن كم يغير كاتم مالالس قبل علم منبار مالت نسي مس ودو منبار مالتي هيتعمل سلازي إذا ساعت زي بخوم عينتنا أززلو تري وزلهم هجي ملكتات بزح له نالباش كاب أديس أبا لوس أنجلس قلا أتيم تنيرهم قوي تاير دايو تخبلي ليه تعيت عدي لهم زخدوس انتهي كوينة حجي حموش تقوينة كم زيجي قمت لي زلو مالتي تي زمن تزمن انتهي ناي بحكي عدي تحت اللي كونن كتما تحت اللي كونن قلت تحت اللي كونن انتهي خا تحت له مالتي نسخا كم تعب سمع عم مدرخ تنبر كومو تدالو دلخا بزح يملسني نير بزي حلفه قويدا كم مجمرت على الموست توم زنبركم تفلطوا ويخم ازي تتمرتنا صني سب كابر اسو خوت مالت ابويتا خنبر مالتي حدا خوينكم مالالس مغلاص مالت مجمرتا ستيب نسي سلازي بخمين مالالس زبل بعد بزي سلازي ابزي عينه بصحنا بقعتن انتي كتكون لك مالتي بتقداسنت ذاسو يقولوا شي حدا 20 منتن انتي يبل ازي بلعلي ناي منبار بقعت كفسنا حساب وصيو ناب سابستانس ناب زጭበት ابز مدرزي براكتيكالي كغز اندحر كوينت السماياوي زخونه انبابرا انتي حتى مالتي اقديمنا ملو عمتات كنقعز صنحنا مهنات بقع ولدي مهنات بقع حبرتسبي انتي كخون ناي سمايا انبابرا جمر مناتو مدر تبقى على مدر مالت تا بسيطان زتا عسرت مدر مالتي سلازي تناي سماي منغستي نابيك مصيو نابزخ مصيو نابز مدر زخنقس مالتي سلازي بز منغدينا انتاي نخون مالتي نايتي اقداسنت بقعت وساني هيج بقعت منفساوي بقعت سماوي اتحازا انا نايكستو زي كونسي وصا كاب زلخايو ما اسرتي وصا سخا مسود انتاي غبر تملالس منفساو بقعت امص منياتو ولا حدا يقصلني ولا حدا السماي يقصلني زقصل مسود زلو طراي مسود زتلمامده مسولدو زمالالس ابوبون ود انتاي زخونه درو زاتو مسوم كا كابوم كا زقبل مالتي تمهاراينا يمنفسون تزيكوينكا ترجم يقول كلاتهم دقيق كاب املاح استمهارو خوني يوم نتبل سلام دقيق ما ابيك خوني اذن تاي مالت نزمن زي كاب املاح زي تمهاري ابزقلو لاو زخونه لو غيزي سلام حيزكم مالله سايقلني كاب املاح زتمهار ግን እንታይ ነቲ ዘሎ ቅልውላው ናይ ምህዳእ ብቕዓት ኣለዎ ኣብቲ ናይ ቅልውላው ሰዓት ተሃገብሪ ማለት እዩ ብሰላም ከመላለሲ ምንም ቅልውላውን ዘይቅልውላውን ንዑፍልል የብሉን ምክንያቱ ድሮ ኣብቲ ልዑል ዝኾነ ናይ እግዚአብሔር መንግስት እንታይ ኮይኑ ኣብኡ ናይ ሰላም ሜንታሊቲ ናይ ሰላም መንግስት ሒዙ ማለት እዩ ስለዚ በዛ ዓይነት ደረጃ እንድሕር ጸኒሕካ ኢኻ እንታይ ትኸውን يودع أي ودع كل نجار تاعها مالتي بتي نايت زي ودع منجست انت يكون جاها أكل لبيس جاها بتي زي ودع منجست تاعهم جاها أكل لبيس جاها تاي مالتي يقولوا لا قطبات ودي قلما يودع سحقنا بتي زي ودع انت يكون جاها مالتي أتي خيها أكل لبيس جاها سلزي تتقوى عزت أنا حكان تايني مالتي بتي زي ودع منجست انت هتكوني أكل لبيس جاها أبزم مدرز انت هتكبر كتم مالالس يسوع ጌታ ነው ነዚህ ተዳሊ ሀደው ብሎ ስለዚህ በኸሜን አንዳለው ምክንያቱ እቲ ግድን ይሄጂ ቅልውላኩ በዚህ ኩውሕዲ አይብለኩምኒ ከበዚህ ቅልውላው ስንታዩ ከበዚህ ጀሚሩሎ ከበዚህ ስለዚህ እንታይ ስለዝኾነ ይዝበዝሕ ዘሎ እንተልኩም ካ ሓደ መንግስት ኽወጽዩ ሓደ መንግስት ኻቲ أبتناي مودعتا زبن تمرتي زنبوركم تماهرنا ينا بحد سنبتون ودعتا زبن مالت اتي هجز أنا حي كل برخصة تتحزم منقستاتن نقستاتن مدرين كل تخوني كواتي من كاتي اتزل عالماوي منقست خازيت ودع نقص نقستات كأنا بيكم اتي نبز خاتي
ስለዚህ ኣብዚ ናይ ትራንዚሽን ግዜ ናይ ምስግጋር ግዜ እቲ ናብ ቦትኡ ማለት ወዲ ካለኻ ክበሃል እዩ እቲ ዘለዓለማዊ ዝኾነ መንግስቲ ከዓ ብደቁ በቶም ዝተገለጹ ኣብዚ ምድሪ ዝጸንሑን በቶም ኣብ ደበና ዝጸንሑ ምስ ጎይታ ዝጸንሑ እንታይ ክኾኑ እዮም ማለት እዩ እንዳበልኹ መጺኦም ኢየሱስ ጌታ ነው ራታካታ ጠዋዕዋዕ እንዳበልኹ መጺኡ ሻካ ይራእይ ስለ ዘለኹ እኳ ወላ እኳ ውፃእ ዝመጻኒ ዘሎ ናብ ላዕሊ እግዚአብሔር ይባረክ ኢየሱስ ጌታ ነው ምክንያቱ ጠዋዕዋዕ እንዳበልኹ መጺኡ ነገስታት ምድሪ ኩሉ ምድሪ እንታይ ክኾን ከንቀጥቅጥ እዩ ስለዚ ኣብዚ ትራንዚሽን ስለ ዘለና ኩሉ ርኽሰት እንታይ ክኾን ማለት እዩ ክምንዛዕ እዩ እግዚአብሔር ይባረክ ስለዚ ከመይና ንዳለው ዘለና ማለት እዚ እዩ ብኩሉ ምክንያቱ ኢየሩሳሌም ማእከል ዝገበረ መንግስቲ ይመጻሉ ምክንያቱ ኣብዚ ሕጂ ዝመጽእ ናይ ንግስነት ኢየሱስ ክርስቶስ ኢየሩሳሌም ማእከል ዝገበረ መንግስቲ ይመጻሉ ዳስዋይ ኩሉ ረዓርዓ ዝብ ዘሎ ፍጥረት ይኹን ነገስታት ይኹን እንታይ ኮይኑ ሕጂ ዘሎ ኩሉ ቦትኡ ክለቀቕ እዩ ማለት እዩ ምክንያቱ ብርሃን እንታይ ገብረ እዩ ማለት እዩ ይቀርብ ኣሎ ማለት እዩ ነቲ ኣብ ውሽጥና ዘሎ ብርሃን ብዝጽበት መንገዲ ብሳብስታንስ ክግለጽ እዩ ኣካል ለቢሱ ክግለጽ እዩ ነቲ ኣብ ውሽጥና ዝነበረ ሓይሊ እንታይ ክኾን ማለት እዩ ነገራት ናብ ናይ እግዚአብሔር ረብሓ ክምጾም እዩ እግዚአብሔር ይባረክ ስለዚ ከመይና እንዳለው ዘለና ሙሉእ ምድላውና እንታይ ክኸውን ኣለዎ እዚ ኣብዚ ናይ ዝሰጋገረሉ ዘለና መንግስቲ ኣምላኽ ካብ ላዕሊ ብምልኣት እንዳወረደት እቲ ናይ እግዚአብሔር እቲ ትራንዚሽን ኣብዚ ናይ ምስግጋር ግዜ ኩሉ ዓይነት ክኸውን እዩ ንሕና ኣብቲ ንኺድ ብዘይ የገድስ ግን ታ ወላታ ናይ ምንጣ ግዜ ሓፃርያ ስጋዕቲ ናይ እግዚአብሔር መንግስቲ እንታይ ዝገብር እዩ ማለት እዩ ናይ ሪሰት ግዜ እዩ ማለት እዩ ዝነበረ ክእለይ እቲ ናይ ጸልማት እቲ ናይ ብርሃን ካቲ ብርሃን ይብርህ ጸልማት ካ ኣይሓዝን ስለዚህ ሕጂ ብርእስኹም ውፁ ማለት እዩ ምውፃእ ሕጂ ዘድልየና ዘሎ ናበይ ናብቲ ተሓሳስባ ናይ ሰማይ ናብቲ ናይ ክርስቶስ ኣተሓሳስባ ክትኣትለኩም እንጂ ምስ ናይ ምድሪ ሕግብግብ ኣይትበሉ ሕጂ እንታይ ኣለና ምድሪ ሕግብግብ ዘብል የብልካን በልወስኪ ኣብ ምድሪ እንታይ ሕግብግብ ዘብል ኣለካ ምድሪ በልወስኪ ስኻ ክትናፍቆ ዘለካ ሕጂ መኒ ወዲ ኣምላኽ እዩ ማለት እዩ ምስኡ ንዘለኣለም ክትነግስ ማለት እዩ ነዛ ኩሉ ዓለም ብናይ ጸልማት ተኣሲራ ዘላ ተኣሳሲራ ተተኣሳራ ናበት ከይዳ ማለት እዩ ናብ ቦታ ናብቲ ጸልማት ከይዳ እግዚአብሔር ይባረክ ስለዚ ንኩሉ ሙሉእ ምጽጋዕ ኣብ ክርስቶስ ዛስዋ ሕጂ ተዓንትዎ ሓደ ዝበልኳ ማለት ሙሉእ ምጽጋዕ ኣብ ጎይታ ምልምማር ከተምጽለኩም እንጂ ኣብ ርእስኩም ኣብ ባጀትኩም ኣብ ተሓሳስባኩም ኣብ ብቕዓትኩም ኣብ ዝኾነ ይኹን ምርኩስ እንታይ ትገብሩ ኣለኩም ክትዓልዩ ኣለኩም ሙሉእ ምጽጋዕ ኣብ ጎይታ ክትለማመዱ ኣለኩም ክንደይ ግዜ ሰብ ኣብ ቅልጽማ ተኣማሚና ኣብ ብቕዓታ ኣብ ኣእሙሮኣ ተኣማሚና ኣብ ጥበባ ተኣማሚና ኣብ ገንዘባ ተኣማሚና ኣብ ስልጣን ተኣማሚና ኣብ ዝኾነ ምድራዊ ነገር ተኣማሚና ይሁን ብውሑድ ይኹን ብብርቱዕ ኩላና ኸሙ ኢና ማለት እዩ ሕጂ ግን እንታይ ክኸውን ዘለዎ ምትእምማንካ ሙሉእ ዲፔንደንስ ሙሉእ ምጽጋዕ ናበይ ክመጽእ ኣለዎ ናብ ጎይታ ክመጽእ ኣለዎ እዚ ትምድላ ማለት እዩ ምክንያቱ ኣብ ማእኸል ቅልውላ ሙሉእ ምጽጋዕ ካብ ጎይታ እንተኮይኑ ጥራይኻ እንታይ ትኸውን ብድኣት ትመላለስ ምክንያቱ ናበይ ክመርሐካ እዚ ኣብ ቆሮንጦስ እንታይ ይብል ንሕና ከዓ መዓይቲ ኣምላኽ ኢና ይብል መዓይቲ ትኸውን መኣሲ ማለት እዩ ነዚ ምጽጋዕ እዚ መሰምፀኻ እዩ ነዚ ሙሉእ ሳብስታንስ ይኸውን ኣይትጋገይ ጥቕሲ እንታይ እዩ ቃል ኣምላኽ እቲ ትርእይዎ ፊደል ኣይኮነን እንታይ ዝጭበጥ እዩ ሳብስታንስ እዩ ናብ ጭቡጥ ነገር እዩ ዝመጽእ ሕጂ ንዓኻ መዓይቲ ኣምላኽ ክትከውን እንተኮይንካ ናበይ ኣካል ከተልብሶ ኣለካ ኣካል ከተልብሶ እንተኮይንካ ኣብ መስርሕ ክትሓልፍ ኣለካ ካብ ኩሉ ንስኻ ተጸጊዕካዮ ዘለኻ ክትወፅእ ኣለካ ምስ ወፅእኻ ኢኻ እንታይ ትኸውን ምስ ኣምላኽ ኮኦ ወርከር ትኸውን ትቋረን ተዓይ ምስ ኣምላኽ ክልተ መንገዲ ሒዝካ ምስ ኣምላኽ መዓይቲ ክትከውን ኣይካልኒ ሙሉእ ምጽጋዕ ምስ ሓዝካ ኢኻ መዓይቲ ኣምላኽ ትኸውን እቲ ጥበብ ኣብ ኣምላኽ ዘሎ ባኻ ኸውን እቲ ሓይሊ ኣብ ኣምላኽ ዘሎ ባኻ ሓልፍ እቲ ናይ እግዚአብሔር ዝኾነ ኩሉ ነገር ባኣ ትሰርሕ ስለዚ ነዚ ዝመጽእ ዘሎ ምድላው እምበኣር ንምንታይ ኢና ክንዳለው እንተኢልና ንዝመጽእ ዘሎ ንኣትዎ ዘለና ብኩሉ ናይ እግዚአብሔር ህድኣት ክንኣቱ ምክንያቱ ብኸመይና ክንነብር ቅልውላው በፂሑ ገንዘብ ይሰሓብ ኣሎ ሰላም ይሰሓብ ኣሎ ምድሪ ኩሉ ቅልውላው እንታይ ክሰርሕ ሰብ ሕማማት እውን ክመጽእ እዩ
እዚ ኩሉ ይመጻውና ኣሎ ገለ ምልክታት ግንከ ንሕና ነቶም ዝግለጽ ለና ደቂ ኣምላኽ እንታይ ክንከውንና ማለት እዩ ንዑ ብኸመይ ንሕዞ ድሮ መዓይት ኣምላኽ ክንከውን ኣለና መዓይት ኣምላኽ ተጸኒሕና እንታይ ክንከውንና ማለት እዩ ነቲ ናይ እግዚኣብሔር ሓሳብ ኣብ ምፍጻም ክርከብ ኢና ጎይታ ይባረኽ ነጣሁም ዘለኹም በልዎ ካብዚ ሰዓት ጀሚርካ በልዎ መዓይት ኣምላኽ ክትከውን ኣብዚ ናይ ምስግጋር ጊዜ ቅልውላው ግድን እዩ ንስኻ ብዘይ የገድስ ብቑዕ ኮይንካ ክትርከብ ኣብ መንግስቲ ኣምላኽካ ኣገዳሲ ኮይንካ ክትርከብ ከመይ ትዳለዋ ኣለኻ በልዎ ሕጂ ብዙሕ ጊዜ ከይትጋገዩ ድሒነ ተወዲኡ ገለ ኢልኩም ክሳይ ኣይትኹኑ ኦኬ እሱ ጽቡቕ መጀመርታ ስቴቢ ብቕዓት ዘይብልኩም ግን ንመንግስቲ ኣምላኽ ኣገዳስነት ክጎድል እዩ ማለት እዩ ኣገዳስነት ክህልዎ ተኮይኑ ሰብ ብቑዕ ክኸውን ኣለዎ ዝሓለፈ ከምኡ ኣብ ኮሌጅ መሃር ነርና ብቑዕ እንተዘይኮይኑ ኣገዳስነት ሰብ ከማን ብቑዕ እዩ ዝደሊ ኣይኮነን እግዚኣብሔር ኣብ ርእሱ ዝተጸግዕስ እንታይ ክሰርሕ ምስ ኣምላኽ ወላ ሓንቲ ክገብር ኣይክእልን ኣብቲ ማጆሪቲ ኮፍ ዝብል ስለዚ ንቅድሚት ዝስጉም ወለዶ ንኽትከውን እንታይ ክትከውን ኣለካ ማለት እዩ መንግስቲ ኣምላኽ ዘገድሶ ሰብ ክትከውን ኣለካ እግዚአብሔር ብቕዓት ስለምንታይ ደሊ ንምንታይ ንጳውሎስ እንታይ ኢልዎ ኢየሱስ ክርስቶስ ሕሩያ ኢኻ ኢልዎ ብስመይ ከዓ ብዙሕ መከራ ክጸግብ ግን ሕሩያ ኢኻ ይብሎ ንመንግስተይ ሲ ኣገዳሲ እዩ ንዕዮ ኣምላኽ እንታይ ኢልዎ ኣገዳሲ ኢልዎ ስለዚ ኣብ ቤት ኣምላኽ መጺኹም ናይ እግዚኣብሔር ስራሕ በቲ ናይ እግዚኣብሔር ልዑል ኣምላኽ ማለት እዩ ጎይታ ባዕሉ ማለት እዩ ንስኻ ኣብ መንግስተይ እንታይ ክትኮኑ ኢኹም ሕሩያት ኢኻ ክትኮኑ ኢኹም ክብለኩም እዩ መዓስ በቲ ንሱ ዝብሎ ምእዛዝ ምስ መጻኹም ማለት እዩ በቲ ንሱ ዝብሎ መንገዲ ምስ መጻኹም ስቕ ኢልኩም ኣይኮንኩም ሃንደበት ኣብ ትሕቲ ባሮት ኣምላኽ ትኾኑ ሃንደበት ከምኡ ዝበሃል የለን እግዚኣብሔር ኩሉ ኣብ ልዕሊ ቁፅፅር ኣብ ቁፅፅር እዩ ማለት እዩ ፈቲኻ ይኹንካ ብእዝንኻ ስዒቡ ናብ ዘምጻካ ናብቲ ዝሰደካ ናብቲ እዚ ሕጂ እቲ ናይ ጸልማት ኣብኡ ከሎ ገዲፍና ማለት እዩ እግዚኣብሔር ናብኡ እንታይ ክገብረካ ይደሊ ኣሎ ማለት እዩ ክስሕበካ ኣብኡ ኣገዳሲ ዝኾነ ውሉድ ክትከውን እንታይ ክትከውን ኣገዳሲ ዝኾነ ውሉድ ክትከውን ስለዚ ብኸምዚ ክሳዕ ክንደይ ተዳሊና ኣለና ክሳዕ ክንደይ ክንዳለዋ ኣለና ወሳኒ እዩ ምክንያቱ ሰባት ሰይጣን ሓደ ካብቲ ዝጥቀመሉ ሜላ እንታይ እዩ ንስኻ ናብቲ ብቑዕ ቦታ ንኸይትመጽእ ኣብ ኮለል መሬት ይዕርቦ ህይወትካ ኣብ ዘይጭበጥ ስራሕ የንብረካ ኣብ ናይ ምድሪ ተሓሳስባ ይሕዘካ ዋይ ሰማይ ከም ዘይትመጽእ ገይሩ ይሕስበካ መዓሲ ኣብ ሞት መጽእ ሰማይ መዓሲ ጎይታ ክመጽእ ንግስነት ናይ ጎይታ ኣብዚ ምድሪ እዚ ከም ዘየለ ገይሩ የርእካ ወላ ሓንቲ ከም ዘየለ ሕጂ ግን ክመጽእ እንታይ ክትገብር ዓመታት ተዋሂቡካ ግዜ ተዋሂቡካ ሕጂ ነዚ እቲ ንቕሓት ናይ ደቂ ኣምላኽ ቤተ ኣምላኽ ምስ ሃይማኖት ቤተ ኣምላኽ ምስ ስራሕ ናይ ምድሪ ምትሓዝ የብሉን ቤተ ኣምላኽ ንስኻን ኣቦኻን ወዲ ትወዲ ኣቦ ንጎይታ ልይኽዎ ጎይታ ከዓ ንመንፈስ ቅዱስ ገዲፉ መንፈስ ቅዱስ ከዓ ነቲ ብጎይታ ንዝኣመነ ናብ ወዱ ምስሊ ክመጽእ እንታይ ይገብር ይሰርሕ ሕራይ እንተኢልካ ናብ ወዱ ከምስለካይ ወዱ ከዓ ኣብታ ትመጽእ መንግስቲ ምስኡ እንታይ ክገብረካይ መዋርስቲ ክገብረካይ መዋርስቲ ማለት ከም ዓይቲ ክገብረካይ እዚ ኣያታ ስራሕ ምስ ወላ ሓደ ይኹን ትካል ምትሓዝ ይብሉን ኣብኦም እያ ትውዳእ እታ ስራሕ ኣቦ ወልዱ መንፈስ ቅዱስ ፊኒሽ ናብ ወዱ ትመስል ትውዳእ ምስ ወዱኻ እንታይ ትኸውን ኣብ ዝተዋህበካ ዕዮ ትሰርሕ ምስ ዝመጽእ ዘይውዳእ ዕዮ ኣለዎ ምስ ናይ ጽድቅን ሓቅን ቅድስናን እታ ናይ ኣምላኽ ምድሪ ፕላስ ኮስሞስ ብምሉእ ትርእይዎ ዘለኹም ንሕና ብፍጽም ዘይተንከፍናዮ ማለት እዩ በቶም ደቂ ኣምላኽ እንታይ ክቕጽል እዩ ማለት እዩ ከይድካ ኣብ ሰማይ ድቂ እንታይ ማለት እዩ ድቃስ ካብቲ ዝኸፍአ እዩ የለን ድቃስ ኣብ ሰማይ ከምብሎ ኣብ ሰማይ ድቃስ እንታይ ማለት ድቃስ እዚ ብስጋ ትድቅሶ ድቃስ ምስ የለን ኣይትሕሰቦ በልዎ በቃ መንፈስ ባዕሉ ዕረፍቲ ተወዲ መንፈስ እንታይ ኣብ ዕረፍቲ ኣቲኻ ማለት እኮ ብስጋ ትድቅስ ማለት እዩ እዛ ስጋ እዚኣ ብክንደይ ኣታሊላ ዘላ ኣይኮነን ድቃስ ዝበሃል ኣብዚ ምድሪ እዚ እዩ ድቃስ ከዓ ካብ ስዕረት ዝመጽእ እዩ ምስ ወደቐ ሰብ እንታይ ኮይኑ ድቃስ ኣይኮን ስራሕ ዘይፈቱ
ክብል ሓድር ካበይ ካብ ውድቀት ይመጽእ ዲቃስ እዚ ብስጋ ማለት እዩ እግዚአብሔር ይባረክ ስለዚህ ናብቲ ዝለዓለ ቦታ ንኣትኹም ዘለና ዝተውዕሉ ስለዚህ ኣገዳሲ ምድላዋትና ተስዋይ ኣብ ገላትያ ምዕራፍ 4 እንታይ ይብል ወደ ሓደ ኣነ ግና እብል ኣለኹ ወራሲ ብዘበን ቁልዕነቱ ከሎ ጎይታ ኩሉ ክንሱ ሪኢኹም ጎይታ ኩሉ ክንሱ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እምበር ንሱን ባርያን በበይኑ የብሎም ከምኡ ንሕና ቆልዑና ኣብ ትሕቲ ምህሮ ቁልዕነት ዓለም ባሮት ኮንና ነበርና መልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ኸውፆም ንሕና ውልድነት ምእንቲ ክንረክብስ ኣምላኽ ነዚ ካብ ሰብ እተወለደ ትሕቲ ሕጊ እውን ዝኾነ ወዱ ለኣኹ ውሉድ ስለ ዝኾንኩ ኣምላኽ ነቲ ኣባ ኣቦ ኢሉ ዝፀውዕ መንፈስ ወዱ ናብ ልብና ለኣኹ ይብል ስለዚ እንታይ ኣታት ናይ ቁልዕነት ለበል ተሪፉ ናይ ወራሲ ብቕዓት ነቲ ዝመጽእ መደብ ናይ ንግስነት ብቕዓትካ ክመጽእ ተኾይኑ እንታይ ክትኮኑ ኣለካ ማለት እዩ ናብዚ ዝብለኩም ምድላው ዝኣትኹም ክትኮኑ ኣለኩም እግዚአብሔር ይባረክ ክሳዕ ክንደይ ተዳሊና ኣለና ንዝብል ቸክ ክትገብሩ ኣለኩም ንምንታይ እዚ ዝህበኩም ዘለኹ እቲ ካብ ላዕሊ ምንባር ኣብዚ ምድሪ እዚ ከመይ ተለማመዱ ኣለኹም ንምፍላጥ እዩ ሳልሳይ ነጣኹም ዘሎ ክሳዕ ክንደይ ተዳሊኻ ኣለኻ በልዎ መንግስቲ ኣምላኽ ኣብ ውሽጥኻ ኣካል ለቢሳ ተገሊጻ ዶ ትርአ ድያ በልዎ ትተሓዝ ድያ በልዎ እዚ መንግስቲ ኣምላኽ ኣብ ውሽጥኹም እያ ኢሉ ጎይታ እታ ኣብ ውሽጥኹም ዘላ መንግስቲ እንታይ ክትከውን ኣለዋ ማለት እዩ ኣካል ለቢሳ ኣባኻ እንታይ ክትከውን ኣለዋ ክትተሓዝ ኣለዋ ምስ ተተሓዘት እያ እግዚኣብሔር እንታይ ዝብለካ ማለት እዩ ንኻልእ ቦታታት ኢንትረስት ዝገብረካ ዝኣምነካ ማለት እዩ መጀመርታ ግን ነታ ዝሃበካ ኣብ ርእስኻ ዘላ ዓለም ንዓዓ ብናይ መንግስቱ ኣተሓሕዛ ሒዝካ ናብ ሓደ ዝጭበጥ ተምፂኻ እንታይ ኮይንካ ኣለኻ ሓሊፍካ ኣለኻ ኣባኻ ዘይተተሓዘት ኣብ ካልእ ክትሕዛ ከመይ ኢሉ እታ መንግስቲ መጀመርታ ኣባኻ ክትሓዝ ኣለዋ ድሕሩ ናበይ ክትሕዛ ኣብ ካልኦት ክትሕዛ ኣብ ትካል ክትሕዛ ኣብ ሕብረተሰብ ክትሕዛ ኣብ ዝኾነ ሰብ ክትሕዛ ትኽእል ኢኻ ሽዑ ምክንያቱ ኣባኻ እንታይ ገይረ ሓሊፍካ ኢኻ ብመንግስቱን ብመምርሒኡን ብኩሉ ዓይነት ምእዛዝ ናይታ መንግስቲ እንታይ ኮንካ ኢኻ ኣካል ለቢስካ ኢኻ ሰሪፅካ ኢኻ ማለት እዩ ስለዚ ነዛ ዓይነት ብቕዓት ተዘይምፂኻ ኣበይ ናይ ግዛኣት ክወሃበካ ግዛኣት ኣይወሃበካ ንምንታይ ግዛኣት ስለዚ ምስ ክርስቶስ መዋርስቲ ኮይና ልክዕ ከምቲ ኢየሱስ ክርስቶስ ኣብ ኩሉ ግዛኣት ዘለዎ ንሕና እውን ኣብታ ትመፅእ ሕጂ ዘላ ኣብ ቀረባ ግዜ እትመፅእ መንግስቲ ግዛኣት ኣለና ማለት እዩ እቲ ግዛኣት እዚ ክወሃበካ ተኮይኑ ብመጠን ሕጂ ኣባኻታ መንግስቲ ክትገዝእ ተፍቂድካ ኣላ እዩ ድሕሪኻ ኣብቲ ትቕፅል እንታይ ትኾን ማለት እዩ ግዛኣት ዝወሃበካ ምክንያቱ ናብ ግዛኣት ናይ ካልኦት ክትሓልፍ ትኽእል ኢኻ ናይ ካልእ ስራሕ ክትሓልፍ ትኽእል ኢኻ ርእስኻ ክትገዝእ ዘይረኣያ ሰብ ግን ንኻልእ ንክትገዝእ እሕሊፉ ክህበካ ኣይክልን ብጽድቂ ክትገዝእ ተዘይርኢካ ብጽድቂ ንክትሕዝ ካልኦት ክህበካ ኣይክልን ብምርዳእ ክትገዝእ ተዘይርኢካ ንኻልኦት ብምርዳእ ክትሕዞም ስለዘይትኽእል ኣይህበካን ስለዚ መጀመርታ እታ መንግስቲ ኣባኻ ገዚኣ ክትርአ ቀፂሉ ንምንታይ እዚ ምግዛእ ዘድልየና ዘሎ ጥራይ ኣብዚ ሕጂ ዘለናዮ ሰዓት ዘይኮን ኣብቲ ዝመፅእ ከይተረፈ ንስኻ ስለ ዘይትልወጥ እስኻ ኢኻ ትቐፅል ማለት እዩ እቲ ሰማያዊ ነገር ኣባኻ ምስ ዓረፈ ንኩሉ ትሪእዎ ዘለኹም ስልጣናት ዝመስለ ኣብዚ ምድሪ እዚ እንታይ ክንገብሮ ኢና ማለት እዩ ንፀልማት ከነሕድጎ ኢና ደቂ ኣምላኽ እንታይ ክገብሮ እዮም ክሕዝዎ እዮም ብዝተገለፁ ክሕዝዎ እዮም ኩሉ እዚ ሕጂ ትሪእዎ ዘለኹም መን የቐሚጥዎ ድሓን ብዘይገድስ ኩሉ መሕደራ ዝመስል ኩሉ ቦታታት እግዚአብሔር ኣብታ ትመፅእ መንግስቱ ሕጂ ትመፅእ ዘላ መንግስቱ ታገብረካ እዩ ኣብ ብምልኡ ታገብረካ እዩ ክግዛእካ እዩ ብምንጣይ መንፅር ሕጂ ብዝሓለፍካዮ መንፅር ማለት እዩ ሕጂ ብብቕዓት ኣብ ዝመፅኻሉ ሰዓት ማለት እዩ ስለዚ እቲ ናይ ግዛኣት ኣካይዳ ኮምፕሊትሊ ኣገዳሲ እዩ ምክንያቱ ግዜ ዝወሃበካ ዘሎ ሽዑ ንሽዑ ኣ መኸድካ እኮ ጎይታ ምስ ተቐበልካስ መኸድካ ግን ቆልዓ ኢኻ ዘለኻ ንወላ ሓደ ናይ መንግስቲ ብቕዓት ኣይሓስካን የለን ጎይታ ትቕብል ምስ ኣበለ ሰብስ እንታይ መኾነ ኢሉ መኸደ ግን እንታይ ኢኻ ክትገብር
ጎይታ ምስተቀበልካ ጎይታ ኣብዚ ምድሪ እንታይ ይገብረካ መጀመርታ ኣብ ትሕቲ ሕድሪ ዝተዋሃቡ ኣገልገልቲ ይቕምጠካ ካብኡ ብቕዓት ምሰርኣኻ ከዓ ትቕፅል ካብ ኣምላኽ ትመሃር ድሕሪኡ ናብቲ እሱ ዝበለካ ቦታ እንታይ ትኸውን ብቑዕ ትኸውን ሕጂ ኣብ መሕደር ኣብ ሕድሪ ዝተዋሃቡ ኣገልገልትን ድሕሪ እምቢ ኢልካ ናብ ኣምላኽ ክትሓልፍ ኣይትኽእልን ኢኻ ኣምላኽ ክመረካ ኣይክእልን ሰብ ክመረካ ማን ጭንቂ ኮይኑ ማለት ስለዚ መጀመርታ እዚ ስቴፕ እዚ ትሓልፍ ድሕሪኡ እቲ መንፈስ ኣምላኽ ዝበልናዮ ኩሎም ደቂ ካብ ኣምላኽ ተማሃሩ ብኣኻ ሓሊፉ ጎይታ ምሰምፆም ቀፂሉ ብትኽክል መንግስቲ ኣምላኽ ብቑዕ ገይሩ ክሕልፈካ እንተኮይኑ ጎይታ ክምህረካ እዩ ብመንፈሱ ክምህረካ እዩ ከስተምህረካ እዩ ክምህረካ መጀመረ እምቢ እንተኢልካ ፅባሕ ንጎ ከዓ ኣብቲ ዝነበረ ይጎድል ማለት እዩ ብዙሕ ሰብ ሕጂ ኣምላኽ ዝምህሮ ዘሎ ይመስሉኒ ኣምላኽ ምህረካ ኣሎ እዚኣ ግደፋ ብለካ ንዓይ እምቢ ይብለኒ ዋሕራ ኣምላኽ እንዳኣሉ ኢሉካ ባዕልኻ ትፈልጦ ብዙሕ ኣሎ ኣምላኽ ግደፍ ዝብለካ ናብዚ ኺድ ዝብለካ ናብቲ ኺድ ዝብለካ ናብዚ ኺድ ዝብለካ ኣምላኽ ዝምህረካ ማዕለያ ይብሉን ስለዚ ኣምላኽ ከዓ እንታይ ይገብረካ ማለት ብመንፈሱ ከምዚ ኢሉ መጀመርታ ኣብቲ ቁልዕነት ዝበልኩኹም ኣብ ትሕቲ መሕደርቲ ምስ ገበረካ እንዳቐፀልካ ምስ ከድካ ግን ካብቲ ኣብቲ ንኣብነት ካብ ኣብዚ ቸርች ትመሃርዎ ኣብ በይንኹም ኣምላኽ ዝምህረኩም ይበዝሕ ሽዑ ማለት እዩ እዞም ሞመንት እንድሕር ናይ ንባብ ናይ ጸሎት ጊዜ ተልይኩም እንታይ ክገብረኩም ስለ ዝደለየ እዩ ኣብቲ ዝመፅእ ግዝኣት ብትኽክል ኣገዳ يد زخون أبز مدرزي كابي تقبل مالتي بوت نبر مالتي أملاح زما حركة بقعة تايخون مالتي وات مدري كم ما حد رواز دليو سبات مسدلات ناير ساعة ينفرستات جيران تايرا قليو زتمهرو جيرا عم حديرا فتينا جناي كالتن سيد أنت تايروا توقعت أتيروا حجيجن أنت يزبزلو زي أبيهر زمهرهم قويتها زمهرهم تاقبريم أمن قصو جزء مالتي فينيش أبتي يونيفرسيتي أكسفورد تماهيرة قال زبالي لين قويتها مهيرو كادوي مهارة كاني أكسفورد مدري هارفارد يونيفرسيتي مدري يونيفرسيتي نايم منفس قدس جن نزل عالمي سلازم منفس قدس مهيرو أصلتينه كادو هو أنت لك مسكر صوت جزيرة نأتوصل لنا نايم مجزع زبن نايم مجلات زبن سلازم خونه بتخكل كم منفس قدس قويهم كأن أبتي منفس قدس زمهركم أتعج أخمرحكم كأحجي تدرجات تزياتكم أبتعتي بيت عمله أنت هتقبل لكم جزية كتوصل لكم زابير يبارك يسوع كيتانو سلذي نلعل زبالة حزنا يزلنا نايلعل منبر زبالة حساب بار تي ملكتات زوم زبالكم نتبتات أقداستيهم قال تي بتزاوري من قدي كواحد أوسط أنيحه زدية بهيوت زحزنا كونا لنا مغنيات زدية بهيوت مالت انتايو يسوع كريستوس قال يسوع اتقال أب أملاخ نبرة اتقال أملاخ نبرة إلو أبي يوحنس حدا عسّتر بعد خادم انتايبل اتقال سجا كونيبل اتقال انتاي سجا كوني مالت انتاي مالتيو integrate كويني incarnate كوينو بلو انتايو نتي أم منفس نبرة قدم مفتار عالم زنبره كلنا يجزابير أجندة أنت يجرو أكل على بيسوه زلع على هيوت حيز تجلسوا زدية بهيوت مالت السيو زدية بهيوت تزيبلك أنتايو ناي تحت هيوت يزلك ناي تحت هيوت كأنت حق براي كلني بفتم ناي يجزابير حساب كفتم أكلني سلزي زدية بهيوت نفسي نسجان integrate زجبر مالتي منفسك immediately ناي أملاخ هيوت مساعته أو شعو نجار تتودع شعو مغركا أيكون أنت أخذ سليز دليل قويت أنت يجيرو نتاع منفسك تقبلك هيوت كل عينة تصدقي كل عينة ناي كريستوس تبى حيلي أوزل له نبي أمتأيو نب نفس سجان integrate كبره نفس خان سجانن كي وهاركا وي أكل كي يلبسكا وي سجا كي يلبسه أتي عوش تخزل لحد السب نبي كتوت أيتغنيها أبز مدرزي كتجزن ناي نقص نتوت أخذ حس أي تخليني
ምክንያቱ ዑምርኻ እንታይ እዩ ሰማያዊ ይኮነን ከምታ ኣብ መንፈስ ዘሎ ይኮነን ዝሓስብ ከምታ ኣብ ወዲ ዘሎ ይኮነን ዝሓስብ ብናይ ምድሪ ሓሳብ ተታሒዙ እዩ ስለዚ ንንግስነት ብቑዕ ኣይትኸውንን ማለት ስለዚ ነቲ ናይ እግዚኣብሔር ዝነበረ ቃል ኣብ ኣምላኽ ዝነበረ ንሱኻ ኣምላኽ ዝበሉ ድሓር ድኻ እንታይ ዝኾነ ስጋ ዝኾነ ልክዕ ድማ ኣባኻ ዝኣተወ መንፈስ ታኸውን ኣለዎ ማለት እዩ ዝደየበ ህይወት ከንፀባርቕ ኣለዎ ንኹሉ ንስጋኻ ከይተረፈ ሓሳብካ ከይተረፈ ኣእምሮኻ ከይተረፈ ኮምፕሊት እንታይ ክገብር ዝድርበ ዝበሃል የብለን ከም በሎ ዝድርበ ዝበሃል የብልካን በሎ ጨጉርኻ ከማን ኣይድርበኒ ብዘይ ፈቃድ ኣምላኽ ስለዚ ነዚ እንታይ ኮምፕሊትሊ ዘወሃሃደ ዝደየበ ህይወት ይበሃል ናይ ሰማይ ህይወት ኣብ ትሪኢኻ ሽዑ እቲ ዝደየበ ህይወት እንታይ ይገብሮ ነቲ ኣብ ስጉ ዘሎ ሓሊፉስ ሰባት ሓሊፉስ ኮምፕሊትሊ ክገዝእ ትሪኦ ኣብ ነፍስኻ ዘይመፀት ህይወት ሲ ከመይ ኢሉ ሰብ ክሪያ ከምስ ክብሎ ኣብ ነፍስኻ ዘይመፀት ህይወት ሲ ከመይ ኢሉ ሰብ ክድህስሳ ብሎ ኣብ ውሽጠይ ኣሎ እንታይ ማለት እዩ ዛስዋይ ስጋ ዝለበሰ ኢየሱስ ክርስቶስ ንምንታይ ስጋ ለቢሱ ኣሰሩ ክስዕብ ብስጉ ይተፀርፈ ብመልሓሱ ይተፀርፈ በተሓሳስቡ ይተፀርፈ ኣሰሩ እንታይ ክንከውን ክንስዕብ ስለዚ እቲ ክንስዕቦ ዘለና እንታይ ማለት እዩ ብስጉ ከመይ ነይሩ ኢየሱስ ክርስቶስ ከምኡ በእምሮ ከመይ ነይሩ ከምኡ ስለዚ በዛ ዓይነታት ተሓሳስባ እንታይ ክንከውን ሙሉእ ብሙሉእ ክንስዕቦ ነዚ እንታይ ተገሊጹ ስለዚ ዝደየበ ህይወት ልዕል ዝበለ ምስ ምድሪ ዝተሓሕዝ ዘይብሉ ምክንያቱ እዚ ምስ ኣንፀባረቃ ብኸመይ ዳ ክምፀካ እሞ ምድሪ እዚ ዝብሎ ዘለና መንግስቲ ሲ ብኸመይ ንኺና ቤት ኣምላኽ ክብለካ እንታይ ስለ ዘረለካ እንድሕርታ ናይ ካብ ቀደም ዝነበረት ህይወት ናይ ኣምላኽ ኣባኻ ገሊፃን ገዚኣን እንተዘይተረኣዩሲ እንታይ ክገብር ኢና ኣባኻ ክመፅእ ኣሕዛብ ክትንበየሉ ጥራይ ነኖ ምንባይ ዳ ወረድ እኮ ዳርጋ ሰብ በፂሒዎስ በቃ ሕጂ ካልእ ኣርኢና እዩ ዝብል ዘሎ ተኣምራት ከማ እንታይ ወላ ዊልቸር ገለ ሕጂ እንታይ እንዳኾነ ይመፅዩ ሰብ ለሚድዎ ዶ ኢሎም ዶ ኣሎ ንምንታይ ዝደየበ ህይወት ክርኢ ደልሎ ብኻልእ ኣዘራርባ ንክርስቶስ ዝገለፀ ሰብ ክርኢ ይደሎ ኩሉ እቲ ውህበታት ንዓና ንምህናፅ እዩ ክንጥቀመሉ ኢና ክሳብ ኣብዚ መወዳእታ ዘበን እውን ብዝለዓለ ደረጃ ይክኸይድ ናይ ነቢያት ይኹን ናይ ሓይሊ ይኹን ናይ ፈውስ ይኹን ግንከ ምስኡ ዝኸይድ ነገር ግን እንታይ ኣሎ ዝለዓለ ህይወት ዝገለፁ ኢለ ነይረ ዝሓለፈ ህይወት ዝገለፁ ምክንያቱ እቲ ወዱ ኣብኦም ዘይተገለፀ ሰብ ኣብ ሕብረተሰብ እንታይ ክኸውን ካልኣይ ኢሳያስ ምዕራፍ 2 እንታይ ይብል ትንቢት ኢሳያስ ምዕራፍ 2 ካብ ፍቕዲ 2 ነዚ እንታይ ዝበለጠ ቃል ማለት እዩ ኣብተን ዳሕሮት መዓልትታት ክኸውን እዩ ናብ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም ኣብ ልዕሊ ክዱኽዱኻት ድማ ልዕል ክብል ኩሎም ኣሕዛብ እውን ናብኡ ክውሕዙ እዮም ሕጊ ካብ ጽዮን ቃል እግዚኣብሔር ከዓ ካበይ ካብ ኢየሩሳሌም ክወፅእ እሞ ብዙሓት ህዝብታት ክኸዱ ንዑናይ ናብ ከረን እግዚኣብሔር ናብ ቤት ኣምላኽ ያዕቆብ እንታይ ንደይብ ንሱ ጎደነታቱ ክምህረና ብመንገድታቱ ክንመላለስ ኢና ድማ ክብሉ እዮም እዚ ሕጂ ተዓንትዎ ዝበልኩም ንኩሉ ናይ ዓለም ዘሎ ተሓሕዛ እንታይ ክንገብሮ ኢና እዚ ምስ ተገለፀ ትምህርቲ ደልዮም ኣካይዳ ደልዮም ምሕደራ ደልዮም ኩሉ ዓይነት ናበይ ክመፅእ ማለት እዩ ናብ ቤት ኣምላኽ ማለት ናብቶም ዝተገለፁ ደቂ ኣምላኽ ክመፅእ ማለት እዩ ምኽሪ ደልዮም ናበይ ይመፁ ናብ ናይ ኣምላኽ ሰብ ይመፁ ምክንያቱ ሰይጣን እንታይ ኮይኑ ወፂ እዩ እንታይ ክገብር ይሽዑ ወላ ሓንቲ ክገብር ኣይክልኒ ኩሉ ጥበብ ናበይ እግዚኣብሔር ስለዚ እዚ ዓይነት እዚ ዘለዎም ዝደየበ ህይወት ዝሓዙ ሰባት ይኹን ማሕበር ይኹን ኣብዚ መወዳእታ ዘበን እንታይ ክኸውን እዩ ማለት እዩ ብብቕዓት ንኣሕዛብ ናይ ምስሓብ ብቕዓት ከተምፅያ ማለት ንኣሕዛብ ናይ ምስሓብ ብቕዓት ቅልውላ ግዜ የገድስ ንሳ ግን እንታይ ክትከውን እያ ኣሕዛብ ናብ ቤት ኣምላኽ ሕጊ ኣምላኽ ትምህርትታት ኩሉ መንገድታት ካበይ ክወስዱ እዮም ማለት እዩ ካብቲ ዝተገለፀ ቦታ ክወስዱ እዮም ካብ ዝተገለፀ ቦታ ከዓ ንሕና እዮም ማለት እዩ
ጎቦ ይኮነን ዝተገለጸ ህዝቢ ናይ እግዚአብሔር ወለዶ ናይ እግዚአብሔር በሪህ ኮይኑ ኾፂ ብምንታይ ብኩሉ ጥበብ ብኩሉ ምኽሪ ብኩሉ ኃይል እንታይ ክኸውን ክብርኽ እዩ ኢየሱስ ጌታ ነው ነጣም ዘለኹም በልዎ ዝደየቦ ህይወት በልዎ ካብ ኩሉ ርእስኻ ዘመንጭዎ ሓሳብ አካይዳ ዝወፀ ህይወት ይበሉ ዝደየቦ ህይወት ካበይ ካብ ላዕሊ እዩ ስለዚ ካባኻ ዘበለ ወላ ሓንቲ ጨንፈር የብሉን ወላ ሓንቲ ድሮ ዝወፀ ንኣምላኽ ጥራይ ብቑዕ ዝኾነ ስለዚ እዚ ዓይነት አካይዳ ኣብ ልዕልና ዝግለጸሉ ዘመን ኢና ንኣቱ ዘለና ካብ ላዕሊ ምንባር እቲ ራብዓይ ወይ ሓምሻይ ነጥብ እንታይ እዩ ካብ ድሩትነት ምውፃእ ማለት እዩ ካብ ላዕሊ ምንባር እንታይ ዝገብረካ ካበይ ዘውፀካ ካብ ድሩትነት ምክንያቱ ምድሪ ኣብ ትሕቲ ሰሎሞን ወዲዎ እዩ ኣብ ትሕቲ ፀሓይ ኩሉ ኮንቶ ናይ ኮንትነት ይልዎ ወላ ሓንቲ ሓድሽ የለን ምስ በለ በቃ ወዲዩ ናቹራል ሰብ ወይ ድማ በእምሮ ናይ ሰባት ዝተሓዝ ኩሉ ደሩቲ ዓቕሉ ፀይቡ ዓለም ከማን ወዲያ እቺ ምክንያቱ ተደሪታ ማለት እዩ ተደሪታ ኣይትኽእልን እየ ኣትብል እቺ ኮሮና ተመፂኡ ገለ ተመፂ ኣይክእልን እየ ኣትብል ተደሪታ ማለት እዩ ካብ ላዕሊ ምንባር ካበይ ዘውፀካ ካብ ዝተደረተ ኣተሓሳስባን ህይወትን ዘውፀካ ምክንያቱ ምስ መን ዘንብረካ ዘሎ ምስ ዘለዓለማዊ መንግስቲ ምስ ወዲ ዘንብረካ ዘሎ ስለዚ ሕማም ይምፃእ ብስም ኢየሱስ ይፍወስ ሽግሪ መፅእ ንስኻ ሓድሽ ነገር ትገብር ምክንያቱ ጎይታ ክበካ እዩ እንታይ ኢለኩም ሰማያዊ ስትራቴጂ ክግለፀልና እዩ ነቲ ዘመን ዝኸውን ጥሜት ይምፃእ ገለ ይምፃእ እግዚኣብሔር ግን ታክገብሪ ብትኽክል በቲ ሕጂ ሒዝናዮ ዘለና ደረጃ ብዝወፀና እግዚኣብሔር ባዕና ሓሊፉ ክሰርሕ እዩ ምክንያቱ ካበይ ንወፃልና ካብቲ ናቹራል ግዝኣት ንወፃልና ካብቲ ድሩት ህይወት ወፂኻ ናብ ዘይተደረተ ህይወት which means ካብቲ ኣብ ላዕሊ ዘሎ ምንባር ምጀመርካ miracle is very simple ክኸውን እዩ ማለት እዩ بخمي بتبع إخبار بخمي بناء إخبار حيلي بتشعوز تدالو درجة بقعات دلوات النزهون سبات تخوني مالتي بزعينة التحزة التحازي زابيري بارة سلزي بر عالم ده تدريتا كوتش يلا انتين عن قبريات بزلا ودياكو كم بعال علون مسكين مارس دهون كيدي لهم قال فتنوا له قال كله وداع تدريتا يا خلا እስከ ኣብቲ ዘይድረት ኣትየ ይበሉ ኣብቲ ዘይድረት ጎይታ ይዘለኹ በሉ ኣብቲ መወዳእታ ዘይብሎ ኣብኡ ኣትየ ይበሉ ማንም ሽግር በሉ ኣይዓክተንን እዩ ደው ኣይብለንን እዩ ኣይሕዘንን ይበሉ እስኪ ኣይሕዘንን ይበሉ እስኪ ዕልታን እግዚአብሔር ይኹን ሃሌሉያ ራእይ 11 ከነንብብ ኢና ብኡ ድማ ናብ መውዳገፅና ኢና እግዚአብሔር ይባረኽ ነጣኹም ዘሎ ኣብ ዘይድረት ህይወት ኣቲኻ ኢኻ በልዎ ኣብቲ እግዚአብሔር ዘለዎ ቦታ ኣብቲ ወዲ ኣምላኽ ዘለዎ ቦታ ኣብኡ ኢኻ ዘለኻ በልዎ ብዙሕ ኣይሸግርክ በልዎ ካብ ቅልውላ ወፂኻ ኢኻ በልዎ ድሮ ጎይታ በልዎ ኣብቲ ዘይድሩት ዓለም ኣብቲ ናይ ዘለዓለም ኣብታ ዘይትውዳእ መንግስቲ ኣብኣ ኣቐሚጡካ እዩ ኣብኣ ኮይንካ ክትዓይ ኢኻ በልዎ ኣብኣ ኮይንካ ክትነብር ኢኻ በልዎ እስኪ ዝኣመነ እንተሊን እግዚአብሔር ክብሪ ይሃብ ሃሌሉያ ሪካታ ሲካታ ላቫንዳ ዓሰርተ ሓደ ናይቶም ክልተ መሰኻኽር እያ ውርድ ኢልና እንተሪእና ግን እቲ ዘይተደረተ ዓቕሚ ንርኢ ኣብ ፍቕዲ 5 ማለት እዩ ሓደ እኳ ክጎድኦም እንተደለየ ድማ ካብ ኣፎም ሓዊ ይወፅእ እሞ ንፀላእቶም ይበልዖም ሓደ እኳ ክጎድኦም እንተደለየ ከዓ ከምኡ ክቐትል ይግብኦ ኢሉ እንታይ ክብል ኢለ ካብ ደረት ዝወፀ ሕልፍ ዝበለ ቅብኣት ናይ ክልቶም ክልተ መሰኻኽር ማለት እሶም እኳ ብኣካል ኣብቲ ዝተባሃሎም ቦታ ክህልው ዝኽእሉ እንተኾኑ ግን እቲ መንፈስ ግን ኣብቲ ሽዑ ዘሎ ዘመን ዝግለጽ ማለት እዩ ንኩሉ ናቹራል ዝእዘዝ ንፍጥረት ዝእዘዝ ምግቢ ተስኢንካ ምግቢ ዝእዘዝ ማይ ተስኢንካ ማይ ዝእዘዝ ሓይሊ ናይቲ ዘመን ጥበብ ናይቲ ዘመን ምግላጽ ናይቲ ዘመን ዝሓቶ ደረጃ እንታ ክገብሪ ማለት እዩ ክግለጽ ማለት እዩ ንዑና እንዳሎ ዘለና ማይ የለን ኢልካ ተጠዋይ ትብለኒ እንታይ ኢኻ በቲ ዘመን እቲ بتخكل أبت زمانتي تجلس ولد حيز كان تحت قبرها مالتيو كتحلف يا مالتي زابيري بارا يسوع جيتانو سلذي نزع عينة التحزان بار بدرت زخونه التحزا نعلم إدو أبز بالزلو سلمات منجستات مدري بملو نتاي كوين هجي تدريتي دو إلي زي درت ولد جن مني دك أملاخ
እስኪ ዘይድረት ወለደያ ኣነ በሎ ኣይድረትን የበሎ ኣይድረትን የበሎ ኣብቲ ዘይድረት ደረት ዘይብሉ ዘለዓለማዊ ዝኾነ መንግስቲ በሎ ኣትየ የበሎ ዝተወሰነ ካብ ድሩትነት ንምውፃእ ዝሕጉዝና እንታይ እዮም እንተልና ንኣብነት ካብ ድሩትነት ክንወፅእ ንኢየሱስ ክርስቶስ ዝሓገዘቶ ነጥብላ ዮሐንስ 12:23 ኢየሱስ ድማ መሊሱ በሎም ወዲ ሰብ ክኸብር ግዚኡ በፂሓ ኢሉ ፍረስናይ ናብ ምድሪ እንተዘይወደቐትን ዘይሞተትን በይናያ ትነብር እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብለኩም ኣለኹ ንህይወቱ ዝፈቱ ከጥፋ እዩ እቲ ንህይወቱ ኣብዚ ዓለም እዚኣ ዝፀልኣ ግን ዘለዓለም ህይወት ክሕልዋ እዩ ዘገልግለን እንተሎስ ንዓይ ይስዓበኒ እቲ ዘገልግለን ድማ ኣብቲ ኣነ ዘለኹ ኣብኡ ክኸውን እዩ ዘገልግለን እንተሎ ንኡውን ኣቦይ ከኽብሮ እዩ ዝብል ቃል ንርኢ እንታይ ማለት እዩ እዚ እንታይ ኢልና ኢየሱስ ክርስቶስ ንሞት ስዒሩ እንተዘይወፅእ ኣብ ዘይድረት ህይወት ኣይማኣተወን ማለት which means ነቲ ናቹራል ቀቢርዎ እንተዘይወፅእ ምክንያቱ ምስኡ ተቐቢርና ይብል ስለዚ ድሕሩ ንስኻ ኣብዚ ሕጂ ዘለኻዮ ነፍሳዊ ህይወት እንታይ ትገብረለካ ማለት እዩ ኣብቲ ሰማያዊ ህይወት ንኸይተሓልፍ ብናይ ነፍሲ ህይወት በቲ ዘይደሓነ ነፍሲ በቲ ዘይተሓደሰ ነፍሲ ክኽልክለካ ከሎ ሎሚ እንታይ ትገብረለካ ክሰብረለካ ከተኣልየለካ ዳስዋይ ነፍሲ እንታይ ትከውን ዘለዋ ክትሕደስ ዘለዋ ተዘይኮይና ሓደ መጋረጃ ነፍሲ ናብቲ ዘይተደረተ ህይወት ክትሓልፍ መምርሒ ኣሎ እንታይ ተቀዳማይ መምርሒ ርእስኻ ምኽሓድ ተኻለከ መምርሒ ምእዛዝ ኢየሱስ እንታይ ገይሩ እዩ ክሳዕ ሞት ተኣዘዘ ይዝብል ኢየሱስ ኣቦ ስጋዕ ሞት እንታይ ኮይኑ ተኣዚዝ እዩ ስለዚ መምርሒ ምእዛዝ ዘይብሉ ሰብ ኣብ ድሩት ምእዛዝ ዘይፈልጥ ንዓብ ብሓፈሽኡ ኣብ ዝኾነ ይኹን መንግስቲ ተኸገብር ኣይክልኒ ክቆም ኣይክልኒ ኣይኮነን ኣብ ናይ ሰማይ መንግስቲ ኣብ ናይ ምድሪ ወላ ዘይእዘዝ ኣብ ዝኾነ ይኹን ቦታ ይድይብኒ ስለዚ መምርሒ ምእዛዝ ማለት ኢየሱስ ክርስቶስ ንርእሱ እቲ ኩሉ ስቃይ ክሓልፍ ከሎ ኢብን ነታ ፅዋዕ ካባይ ትሕለፍ ግን ፈቃድካ ተኾይኑ ኢሉ ክፅሊ ከሎ እንታይ እዩ ማለት እዩ ክሳዕ መጨረሻ ፈቃድ ኣቦ ተኣዚዝ እዩ ስለዚ ፈቃድ ኣቦ ንኽትእዘዝ እዚ ዓይነት እዚ ፕሪንሲፕል መምርሒ ክትሕዛ ኣለካ ፈቃድካ እንዳተኣዘዝካ ኣብቲ ናይ ኣምላኽ ዘይድሩት ህይወት ከተስተማቕር ክኸብደካ እዩ ኣብዚ ምድሪ እዚ ክትገልጾ ክኸብደካ እዩ ማለት ኣይከኣልን እዩ ንኣምላኽ ኣብ ፍቓዱ እንዳተኣዘዝካ ኣብ መምርሒኡ እንዳተኣዘዝካ መምርሒ ፍቕሪ እንዳሓዝካ መምርሒ እምነት እንዳሓዝካ መምርሒ ምእዛዝ መምርሒ ርእስኻ ምኽሓድ መምርሒ ፍቓድ ኣምላኽ ብምእዛዝ ጥራይኻ እንታይ ክትገብር ትኾን ናብቲ ዘይድሩት ህይወት ትኣቱ ኩሉ እንታይ ኣለዎ ማለት እዩ ለቨልስ ኣለዎ እግዚአብሔር ይባረክ ነታኹም ዘለኩም በለው ካብ ሰዓት ጀሚርካ በለው ምእዛዝ በለው ወሳኒ በለው ኣብታ ናይ እግዚአብሔር መንግስቲ ወሳኒ በለው ኣብ መንግስቱ ብምእዛዝ ቦታ ክወሃበካ ተኾይኑ በለው ኣብዚ ኸለኻ በለው ኣብ ንእሽቶ ናይ ምእዛዝ ብቕዓትካ ክግለጽ ኣለዎ በለው ብዙሕ ሰብ ምእዛዝ ጎይታ ከም ዝሓተካ ዘሎ ኣብ ዝኾነ ይኹን ኣይትፈልጥን ኢኻ ኣብ ትሕቲ ክትግዝኦም ዘለካ ክትእዘዞም ዘለካ ኣብ ትሕቲ ነገራት ኣብ ትሕቲ ስራሕ ኣብ ትሕቲ ቤት ኣምላኽ ኣብ ትሕቲ ዝኾነ ሰብ ተዋህበካ ብነፍስኻ ተርእኻዮ ወዲእካ በቲ ናይ ሓሳብ ኣምላኽ ተሒዝካዮ ግን እንታይ ማለት እዩ ልክዕ ከም ንጎይታ ትእዘዝ ጌርኩም ተኣዘዙ እዩ ዝብል ንዝኾነ ወላ ቆልዓ ይኣዘዝካ ወላ ዘይተኣምነሉ ይኣዘዝካ ወላ ተኣምነሉ ኩሉ ዓይነት ምስ ምንታይ ከተተሓሕዝ ዘለካ ምስ ጎይታ ከተተሓሕዝ ዘለካ ምስ ጎይታ እንተ ዘይተሓሒዝካዮ ንመንግስቱ እንታይ ክገብረካ እዩ ዝምችእን ዘይምችእን ንዓኻ ንሰናይካ ይሰርሕ ኣብ ዘይምችእ ቦታ ተኣዚዝካ ኣብ ዝምችእ ቦታ ተኣዚዝካ ንመን እዩ ዝሰርሕ ንዓኻ ንሰናይካ ይሰርሕ መጨረሽቱ እንታይ ክገብረካ እዩ ኣብ መንግስቲ ኣምላኽ ቦዑ ገይሩ ከዳልወካ እዩ ማለት እዩ ብዝደለኻዮ ምእዛዝ ግደፍዎ ብዝጥዕመካ ምእዛዝ ምእዛዝ ኣይኮነን بكل متشون زي متشون بأخذ زرداء كان زرداء كان زتعمة كان زي تعمة كان نايم إزاز بحري نايم إزاز التحساس بقى كتعبي قال لك نوعيه خشعور نزي كونن نزي أم مدري كونن تحسب مالت نحجي أي كونن نماسي نتا بكريستوس تجلس من قصدي شعو يخاطر الرأي مالت شعو كما يتمثل كتر الرأي كريئك هجي
بخميت الزلخة بخميت سرح لخا بزي قدس كل كم فقد أملاح تسرح كايون أي سرح كايون ناو مستقلعك مساين بركانا الله ويكا مساين يركا الله دحري خنا بتناي جزعت منبر تحلف يسوع جيتنا زابير يبارة سكيما نايركم حفا بلو هاللويا ركاتا سيكاتا لافا أتو جيزس اتقود أي سلا حجي يكونن بلو سلا نفسي يكونن بلو سلا نجاراتون يكونن بلو سلا تامس كريستوس زي تودا منجستي مساء مقطعلن زي مقطعلن يبلو مساء معياي زي معياي يبلو سلا زكيت التاللو سلا حجي تحاسبت لهم سلا حجي كعوت سلا حجي قالها قبل نو مستي نايسي أبهر قداي كتحاسب لكم كو وركر معاي تعامله نموخان كتحاسبوا حجي زي تعمل كاسب يمت زي تعمل كنجار يمت زي تعمل كخونتات يمت بزي قدس جن كله نبيك غير الله نبتخكل نايسي أبهر منجستي كبر تعكا ناو كبكعكا خلالو ناو انت زي بكيو كانت يحسك خدكتصليا كل تقبر زلخا بلو نام منغستو اقداسن بقعن غير تزي سريحك ابز مدر تتغلص زبلعخا تبلعخا زحاسكا تحاسكا ولا حنت يكونن سولومون كوميليو ما جرشتو زحيزكو زبتحز بحال حيزكو مجرشتو كونتي قبل كله كما اخيت غاطمك انت تكون على قالتي كل نغبرو زلنا انا منتاي مالتي بصبق بحما زغاطمك نتات مصزلا منغستي ناي املاح حبز مدر زخت غلصيا مستي ناي كريستوس حساب معايت تكوني مستناتو مدب معايتي كتكوني غويتا يبارا يسوع ጌታ ነው በኢየሱስ ስም በሉ ካብዚ ሰዓት ጀሚረ ነትዝመጽ ዘሎ ሕጂ ኣብዚ ሰዓት እዚ ድልው ክኸውን ብኩሉ በሉ ምድላዋተ ይበሉ ጊዜያዊ ይኮነን በሉ ጊዜያዊ ይኮነን በዛ ዝመጽእ ዘላ ዘመን ናይ ንግስነት ዘመን ናይ ክርስቶስ ዘመን ብቁዕ ኮይነ ክርከብ ኩሉ ዓይነት አገልግሎት ኩሉ ዓይነት መመለላስ በብቕዓት ክሐልፍ ጎይታ ክረዳአኒ ይበሉ ኣብ ህይወተይ ይበሉ ንስኺ ይበሉ ንምስርሐ ይኹን በሉ ንምስርሐ ይኻ በሉ ካብዛ ሓሊፍካ ግን በሉ ምስ ክርስቶስ በሉ ንዘላለም በሉ ክንነግሲና በሉ እስከ ዕልታን እግዚአብሔር ይኹን ሃሌሉያ ካብ ዘለና ይሓፍ ክንብልና ሃሌሉያ ጎይታ ይባረኽ ነጣኹም ዘሎ ሕዛብ በሉ ካብዚ ሰዓት ጀሚርካ በሉ ካብዚ ሰዓት ጀሚርካ በሉ እግዚአብሔር በሉ ይሰርሐካ ስለ ዘሎ በሉ ንዝኾነ ይኹን መንቀሳቀስ በሉ بجرهنت زي كونه بتخكله كاب أملاخ زخونه مسلطان مخانو أمين كاتمل على سبلو أملاخ بلو يسحبك كخمزلو يدالوك كخمزلو يعبيك كخمزلو بقع غيره أمك ساعتي بلو نسكع للتاني زابير هون هالل بزح حسب لنا حجي نجر بزح تبعيسي بقى حجي رخبكوا أيكونه كيتقاقي موداتا يبلون هجناي ترينينج جزي هاي سلطنا جزي فقرها تفتش امنتك تفتش تحتنها بقعك خون نحواتك معرخ ندي ميچون يرك زمن بملؤ توهبك عدمن السخا سرح لي بزتوهبك امون دونيرك ابيت املاح امون دونيرك مسحواتك بصدرا بيتك بحدارك بيت سبك كله انتي እግዚአብሔር ነታትመጽ ናይ ክርስቶስ መንግስቲ ንምድላው ይዝጥቀመሉ ዘሎ ስለዚ ዝኾነ ተኾን ሰዓት ክትሐልፈኩም ይብላል ብዙሓት 70 ዓመት አገልግሎም 40 ዓመት አገልግሎም 50 ዓመት አገልግሎም ኣብ ኣፍደገ መቃብሮም ምስ በጽሑ እንታይ ኢሎም እንታይ ተሓስቡን እንታይ ምበልኩም እንደገና ዕድል ክዋሃበኒ ክዳለው وحدا سبايم قوياي وديهم زبلو هم بعل باولوس ترايا تصحيفا زل باولوس انتايلو متى امنه حلياي قوياي ودي صبو نا امنه قد لتقادي ليلو جينا امنغو هلهمان انا السماء يحشني له
ምስ ክርስቶስ ይሕሸኒ ኢሉ ጌና በቃ እንታይ ኮይኑ ወዲዩ ማለት እግዚአብሔር ይባረክ ስለዚ ክንዳልዎ ዘለና ዘበን እንታይ ንርእስኹም እዩ ጽባሕ ንጎዝ ዝተረፈ ይትረፍ ስኻ ግን ብቑዕ ከንካ ንክርስቶስን ንኣምላኽ ብቑዕ ከንካ ኣገዳሲ ኮይንካ ክትርከብ ኣብቲ መንግስቲ ኻ እንታ ክትከውን ክትቅጽል ዝተዋሃበካ ግዝኣት 5 ዲ 2 ዲ ብዘይ ገድስ ንስኻ ግን ኣብ ፊት ኣምላኽ ክትከውን ኣለካ ብትኽክል ንክርስቶስ ዘስመርካ ክትከውን ኣለካ ከምቲ ክርስቶስ ነብኡ ዘስመረ ማለት ብደቂቕ ብዓቢ ብሰፊሕ ብጸቢብ ንክርስቶስ ዘስመርካ ክትከውን ሰዓት እዩ ማለት ምንም ብስጋ ከይትቕስቀሱ ብስምዒት ከይትቕስቀሱ ግዚኡ ሓሊፍ እዩ ብነገራት ከይትቕስቀሱ بمنفس تمرح ناي منفس ممرح ساعات يجي منفس تزي مريحك سرح كان تاي زخون هيوت كان تاي زخون ناتشورالي زخون كم كل سبي زخون ولد جابيري بارا يمن عليكم حفاب بلو قعزة يبلو قويا يبلو نعم الله كم ذا سمر دا أمبر كم سب نسب أيقونا نبلو كل بؤون يبلو كل بؤون يبلو نكريستوس بلو بكل سب بلو بكل عيا يبلو نكريستوس يبلو سلازي بلو كاب كل جزاءات نايسب نايس سمعت ناي تفطرو حقي وات يبلو أبت منفسه حقي أبت ناي زابير حقي أبت بمنفس زملالس السماء والتحساسبة كاب لعل خنبري بلو كاب لعل خنبري بلو كاب تحرز بلو كاب حساب مدري بلو تفلي بلو كاب لعل خملالسيه كاب خنبري بلو كاب قلت بلو زامنة اللي عمين يبلسكي زامنة اللي عمين يبل زامنة اللي عمين يبل لومي يبلسكي كاب لعلي زنبر بلو كاب لعلي زقلت بلو كاب لعلي بلو هيوتي كاب لعلي أقل قلوتي كاب لعلي كابنا إجزابير استراتيجي كابنا إجزابير حساب كابنا إجزابير أكايدا كابو يزمال على سبلو بمنفس يزمال على سبلو مدراوي كنا نبلو جزاوي كنا نبلو يسرح يزله نمنقص عمل أخبرو بقوع كينه كغرب بلو يسرح يزله بلو ناي مسرحي جزء بلو دا تفتس أمي بلو دا تفتس أمي بلو ناي إجزابير منقصتي دا متأتي بلو دا متأتي بلو ويتاهم يبلنا نيرو لومي نابلو مزوجه تتنقوا مالتنا يمفرح يكونن تمنفس عوشت أي عم منفس مسكون كوجن ساعات بقى نكريستوس تراي تخونه له ساعاتي ساعات أكريستوس بقى عينك تركب لي رأسخا نكريستوس التدال ولا ساعاتي نعو بقى تخوينا هتقوم بقوع كينا اختب مالالس منياتو مسوء انت هتكون معايا تختكون ابتات متزل حجي زقلوا له توعوع كتبوا له مالتي مستقلزك نخبر املاخها مستقلز اسب انت اي خون تيلكم مستقلزك قبلو بزي حجز متزل معبل نايدك املاخ مقلاص نسخه ايكون كان كتربلو يسوس يبقى خربلو مقلاص مالت اي ابوستل كوستو اي نبي كوستو تبهال ايكونن اي تحسبه دك املاخ بوسلات مالت كريستوس زغلصو انتي ما حد زمسلو زبهال له ساعتي مالتي زرو كريز بالصحفالو انتي مالتي نعو زمسلو بقى زربا يبلو من انتي بقى من يزغلص اب كله ودا املاخ يزغلص مالتي دك أملاك قلت مالت نوديو زمسلو مالتي فطرت زوزو سمايات زوزو نفاسات زوزو كناتات زوزو نقستات زلعلن زورجن مالتي زابير يبارا بزا عينت مقلات كنقلت إنا لو من بزا عينت مقلات كنقلت إخا كينا رؤسهم نماسي زدالو زلو نتزمنتي زدالو زلو أمس مدر متحازي بالنار بس كناتات متحازي بالنار ودا أملاك كقلت لكم إيه أبرزهم ودا أملاك كقلت إيه يسوس كقلت إيه قويتها أباهم كقلت إيه
أبعينا خجلتيه ودا أملاك خجلتيه زعمنا تلي عمين يفه زعمنا تلي عمين يفه يا أنتم تشوفوني أداكم حافظ بلو هالليا حنت قال تراي تقلي تقال كه قويتها بلوه رأس خجلة تقلي يا أنتم تشوفونه ودا أملاك مساهم يزلوا قويتها مسحنا يزلوا أبيوتكم هاللويا لو مي زابير كجلتيه يسوع كجلتيه بيوتكم هاللويا أبيتكم كجلتيه هاللويا ريكا تزيكا تلا بهاتو زابير لو ما ختنكفكم يو ودو ختنكفكم يو يا أنتم تراي تشوفونه هاللويا يداكم حفا بلو هاللويا لو مي زابير بيوت كتنكفكم يو ببيتكم كتنكفكم يو بعيهم كتنكفكم يو كم كان سبجيره أمكم يو نتنا إلى على هيوت كتنس أبارو يهو نبلع لك الديب يهو نزل على هيوت هاللويا زدي أبي هيوت كتنس أبارو يهو مسم الأخت خطعي يهو زابير السماء هاللويا ريكاتو سكتا كتا كتا راتونا أتاسي كتا لفا أتوزي لفاندا لوميك زابير أبلع لهم هاللويا كبر خط أبتبيه زابير فلأت كأمتيه أباب كأمتيه هاللويا حيل أبلع لهم كأمتيه እግዚአብሔር ከመህረኩም መንፈስ አምላክ ከመህረኩም ኃይለ አምላክ ከመህረኩም ንላዕለ ኸደይበናዩ ንላዕለ ኸውጣናዩ ዘይተጣዕመ ክብረ ኸርኤካዩ ጎይታ ከመርሐካዩ ኢየሱስ ከመርሐናዩ መንፈሱ ከገልጻናዩ እግዚአብሔር ክብረ ከመርሐካዩ ሪካታ ባሃታ ዚካታ ራዱና ማሃታ ሲካታ ላቫንዳ ኤላቫንታ ሲካታ ላቫንዳ ሪባሃንዳ ሲካታ ባሃታ يداكم حفا بلو قويت عند السرحي قويت خمزي بلن الله هالليا نزل زمن زبق عقيرها أمكم يا زبل هالليا نزل زمن زبق عقيرها أمكم يا زبل لكم تراي سمعي بلا لقويتها بمنفس تراي تمرحو جمسي تراي سمعو ناتي تراي سمعو قويتها لو مغمر حكايو يسوس كسلتنا كاي منفس عملاك عبيكاي بقوع عقيرها أمكاي نزل زمن زبق عقيرها أمكاي أباب كملأكاي مخروه ملأكاي فلتأته ملأكاي حيله ملأكاي ورا فانتاسي كتابا يداكم حفا بلو قويت حد دمسي بن الله هالليا يداكم حفا بلو هالليا نو يسوس رأي وأفيدكم رأي وهالليا شكاتو مهاتا أفيدكم رأي ونيسوس بقى خبيدا يكون أنا وتو كم نفسكم بمنفس رأي وهالليا لو مي ملأخت بمنفس رأي وهالليا إزابير مسحنا يزلو منقصو مسحنا يزلو قويتها أما أخلنا يزلو رؤسه قلت لنا هالليا رؤسه قلت الكاي أبعيو هار رؤسه قلت الكاي أبا قلت كاع رؤسه قلت الكاي أبي وات كار رؤسه قلت هالليا تسفاي نسخايخا تسفاي نسخايخا تسفاي لومي العزبة لهيوت كتنصبارو يخوف لومي قويتها خمزي بلن الله هاللويا لومي سماي سماي زخدو هاللويا وازا خي مسلكم هاللويا كابل على خدقزو خجمر يخو كابل علي أخناف تقط إيملكم كتوت إيهو بزحات كتوت إيهم هاللويا لا على كتوت إيهم هاللويا أخناف سقط أمل لهم هاللويا لو لومي نعز ودينا بلا على قبل كاي نعز وقالي نبلع علي هاللويا لومي ختمات زقزق هاللويا نبلع على كتوت إيهم هاللويا نبرخت كتوت إيها هاللويا ركاتا سيكا إلا فانتا سيكا على باندو ردونا ما أتزيكتا لومي أوداتنا أوالدنا هاللويا أخناف تقديم خم نسري بخناف كوت يوم هاللويا أبلع علينا إكزابير مغرق قبليو نا إكزابير تبب كماليو نا إكزابير حيلو كماليو لا كاتا سيكاتا لا بهاتا زي لا باندا تقلي نحددا هالليا تقلي نحددا ريكاتا ديبو هالليا إيه كاتا بانتا ريكاتا باكاتا إلا بانتا سيكاتا باكاتا ريكاتا باكاتا كاتا إكزابير حزبون دا أكبي سراويتون دا أكبي زتقلو تدقى أملا هالليا نكتماتات زخونو ناها قراس زخونو نهزب زخونو نعاليتات زخونو زتقلو
ደቃ አምላኽ ሃሌሉያ ሓይሊ ናይ መወዳእታ ዘበ ዝግለጸሎም ወለዶ ናይ መወዳእታ ዘበ ወራፓንታሲካታ ሪባንታሲካታባ ኤለባንታሲካታባ ሪፓንታሲካታ ጎይታ ቅብኣትካ ይብሰል ጎይታ ሓይልኻ ይብሰል ክብርኻ ይገለጸሎ ሓይልኻ ይገለጸሎ መላእኽቲ ይገለጹ ግዝኣት መላእኽቲ ይገለጽ ራባንታሲካታባ ኤለባንታሲካታ ራቡና ማሃታ ኤሌ ፔፔፔፔፔ ሪባባባባባባ ራቡና ማሃታ ሲካታ ኤለባንታሲካታ ጸልይ አይተሓዙ ጎይታ እንዳሰርሐ እዩ ጎይታ እንዳሰርሐ ሃሌሉያ ሻካታፓካታፓካታ ሊፓንታሲካታፓካታ ላፓንታሲካታፓካታ ሪባሃታዚ ማሃታዚ ለባንዳ ነገሥታት ገይሮ ኸውጣካዩ መራሕቲ ገይሮ ኸውጣካዩ ነቢያት ገይሮ ኸውጣካዩ ናይ መወዳእታ ዘበ ነገሥታት ከውጣካዩ ካህናት ከውጣካዩ ነቢያት ቅቡዓት ከወፅዮ ወራማንታሃ ብትምህርትን ተኣምራትን ዝግለጹ ብፈውስን ዝግለጹ ብመምሕዳር ዝግለጹ ናይ እግዚአብሔር ዝተገለጹ ወለዶ ዝተገለጹ ወለዶ ዝተገለጹ ወለዶ ዝተገለጹ ወለዶ ዝተገለጹ ወለዶ ሻካታ ሊማሃንዳሲካ አላቫንዳ ኤላቫንታሲካታፋ ራዱና ማሃታሲካታፋ ኤላቫንታሲካታፋ ራዱና ማሃታሲካታ ላቫንዳ ኤላቫንታሲካታ ላቫንዳ እግዚአብሔር ሰናዩ ሰላም አምላኩም ሐፈብሎ ሃሌሉያ እግዚአብሔር ሎሚ ሃሌሉያ ኣብ ልዕለኹም ዝገልጾ ብርቱዕ ጥበብን ሓይልን ኣሎ እግዚአብሔር ብጥበብ ክመልኣኩም እዩ ዘመን ንወፃሉ ጥበብ ክመልኣና እዩ ሓይሊ ክመልኣና እዩ ምኽሪ ክመልኣና እዩ ናይ እግዚአብሔር ምርሒት ኣብ ልዕልና ክቕመጥ እዩ ዝመርሑና መላእኽቲ ብየማን ብጸጋም ክቕመጥ እዩ ብየማን ብጸጋም ምሳና ክኾን እዩ መላእኽቲ ኣባና ክግለጽ እዩ ምሳኻ ክዘራረቡ እዩ ምሳኻ ክዘራረቡ እዩ ሎሚ እግዚአብሔር ክገልጾም እዩ ሎሚ ክግለጽ እዩ ሎሚ ዝመወዳእታ ዘበን ክግለጽ እዩ ኣብ ህይወትካ ኣብ ዕዮኻ ክግለጽ እዩ ኣብ ኣገልግሎትካ ክግለጽ እዩ ኣብ ህይወትካ ኣብ ቤትካ ክግለጽ እዩ ሎሚ ካብ ኣምላኽ ክትመሃር ኢኻ ካብ ኣምላኽ ክትግለጽ ኢኻ ካብ ወዶ ክትግለጽ ኢኻ ዝኣምነ ኣሜን ይበል ዝኣምነ ኣሜን ይበል ዝኣምነ ኣሜን ይበል ዝኣምነ ኣሜን ይበል ሎሚ ወደ ላይ ክትወፅእ ኢኻ ዝለዓለ ህይወት ከተንጸባርቕ ኢኻ ከምታ ኣብ ኣቦ ክትነብር ኢኻ ከምታ ኣብ ጎይታ ክትነብር ኢኻ ከምታ ኣብ ላዕሊ ክትነብር ኢኻ ዝኣምነ ኣሜን ይበል ዝኣምነ ኣሜን ይበል የዳኩም ሓፋብሎ የዳኩም ሓፋብሎ የዳኩም ሓፋብሎ ሃሌሉያ ጎይታ ከምዚ ይብለኒ ኣሎ ሕጂ ዝወርድ ብራናታት ኣሎ ኣብ ማእኸልኩም ዝኣትዎ ኣሎ ሕጂ ተቐበልዎ ነገር ኣሎ ዝወርድ ሃሌሉያ ጽሑፋት ኣሎ ምግላጻት ኣሎ ጥበባት ኣሎ ሓይሊ ኣሎ ቅብኣት ኣሎ ሎሚ ክወርድ እዩ ሃሌሉያ ዝርዮ ዘለኹ ዝወርድ ሃሌሉያ ክትቀበልዎ ኢኹም ሃሌሉያ ብመንፈስ ናብ ውሽጥኹም ደኣተወ ካብ ኣምላኽ ዝኾነ ሃሌሉያ ምግላጽ ክትቀበል ኢኹ ጥበብ ክትቀበል ኢኹ ኣኽናፍ ክግጠመልኩም እዩ ሓይሊ ክትቀበል ኢኹ ይውረድ በኢየሱስ ይውረድ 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 ራባባባባባባባ ሪባባባባባባ ይቀቡ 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 ሓይሊ ይብሰል ሓይሊ ይብሰል ራባባባባባባባ ሪባባባባባባ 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 ሻባባባባባባ ሪባባባባባባ ቅብኣት ዳፈሰሰይ ዳፈሰሰይ ተጠባበይ ተጠባበዩ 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 የዳኩም ሓፋብሎ የዳኩም ሓፋብሎ ጎይታኹም እንዳበለይ ተጠባበዩ ራባባባባባባባ ሻባባባባባባ ሪባባባባባ ሪፓፓፓፓፓፓ ሊፓፓፓፓፓፓ ሪፓፓፓፓፓፓ የዕንተኹም ጨፍኑ ጎይታ እንዳተንከፈዩ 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 ተቐበልዎ ነገር ኣሎ ሎማ ዓንቴ ሽፍቲ ክኸውን እዩ ሃሌሉያ ሽፍቲ ክኸውን እዩ ህይወትኮ ግዝኣት ኢና ንቕይር ዘለና ግዝኣት ላፓንታሲካታፓካታፓ ኤላፓንታሲካታፓካታ ሪፓ
ግዛት የቀየሮ ሻካታፋ አንታ ግዛት የቀየሮ ሻፋፋፋፋፋ ግዛት የቀየሮ ሪፓፓፓፓፓፓ ግዛት የቀየሮ ሻፋፋፋፋፋ ሊፓፓፓፓፓ ሪፓፓፓፓፓ ኤላፓንታ ሲካታ ሪፓፓፓፓ ግዛት የቀየሮ ለሜ መንፈስ ኃይል ይቀበለው ሻፓፓፓፓ ግዛት የቀየሮ ሻካታፓፓ ሪፓፓፓፓ ግዛት የቀየሮ ሃሌሉያ ወራ ፋንታሲ ካታፓ ሎሚ መغيار ከሆነ ግዛት መغيار ይሆን ራፓፓፓፓፓ ሻባባባባ ሊፓፓፓፓ ኤላባንታሲ ካታላባንዳ ኤካታባንዳ ነግሪ ሚታውጾም ሺፓፓፓ ግዛት የቀየሮ ሎሚ በሐዲስ ኃይል ግዛት የቀየሮ ሻባባባባ ሊፓፓ ግዛት የቀየሮ በምልአት የቀየሮ ሻፓፓፓፓ ናብ ሐዲስ ክብሪ የተው ናብ ሐዲስ ክብሪ ሻባባባ ሪፓፓፓፓፓ ግዛት መغيار ይሆን ኤላ ፓፓፓፓፓ ሪፓፓፓፓፓ እሳት ማፈስ ቀደ እሳት ኃይል ይውረድ ሸካታካታካታ ሪፓፓፓፓፓፓ ግዛት መغيار ይሆን ሸካታካታካታ ለባንዳ ሪፓፓፓፓ ግዛት የቀየሮ ሺካታባንዳ ኤላ ፓፓፓፓ ሎሚ ከመ ሐዲስ ክብሪ እንዳተቀለቀለ ሐዲስ ክብሪ እንዳተገንጸለ ሎሚ በኃይልህ ትወጽኢኸ እስኪ ዘአምን አሜን ይበል ሎሚ በሎ ነትናይ ዘመን መወዳታ ዝህዝ በሎ ዝተገለጸ በሎ ቅብአት በሎ ኃይል በሎ ጥበብ በሎ ኣብ ልዕለይ በሎ ይፍሰስ በሎ ዘአመነ አሜን ይበል ይፍሰስ በሎ ሓደ ነገር ክነግረኩም ካብ ድሩትነት ሞስ ወፃኻ ብዙሕ ሰብ ሕጂ ዝወድቀካ ነገር ገለ ዘየለይ ዝመስሎ ካብ ነፍስን ስጋን ወፂኻ ኣብ መንፈሳዊ ዓለም ምስኣተኻ ንሽዑ ዝኸውን ኩሉ ዓለም እንታይ ዝኸውን ናይ እግዚአብሔር መንግስቲ ይኽፈት እዩ ዛስዋ ሕጂ ስቁልና ይኮናን ዝወርድ ኣሎ ዝብል ምንት በእምነት ክትቀባበሉ ድልየ بمنفس مساعتها اتي منغستي زخفتلك زلو اتي منغست مستخفتلك خا انتي زخون زلو مالتي شعوز تبحلي ابا انتي زخون زقبل مالتي زابير يبارا ابزي زي نبي حسيبو زي فلت زنبرستا يخون نبي يخون نتسعات انتي زابير لك بتشعوز تخفتل غيزي ابلعلو حدش قبعات يمص أبزي لما عنتي حندبت زمزها حدش نجر حسكا تخيد مالتي زابير يبارا يسوع جيتانو اسكي زامنا امين يبا زامنا امين يبا لومي بلو كابيك زابير زخونه حدش نجر بملأ تقبل كلها مقلاز تقبل كلها حيل تقبل كلها زامنا تلي امين يبا اسكي على ثاني زابير هنا هاللويا እግዚአብሔር ይባረክ
እስከ ክንገዚእና በሎ ብምልአት ክንግለጽ ኢና በሎ ብምልአት ክንግለጽ ኢና በሎ ብምልአት ክንግለጽ ኢና በሎ ብምልአት ክንግለጽ ኢና በሎ እስኪ ዝኣመነተለይ ዕለታን እግዚአብሔር ይኹን ሃሌሉያ ስለዚ በዚ ጎይታ ሎሚ ዝመሃረና ኣዝዩ ፍልይ ዝበለ ዘመን ንኣቱ ኣለና ብዙሕ ከዓ እግዚአብሔር ክሰርሕ እዩ ጎይታ እንታይ ኢሉኒ እዛ ወርሒ እዚኣ ናይ ርሰት ወርሒ እያ ከም ማሕበር እንጋጭ ዝመፅእ ዘሎ ተኸፍተ ዘመን ኣጃስቲ እንገብረሉ ዘመን ኣመን ወርሒ እያ ኢሉኒ ኣሎ ስለዚ ብዛ ወርሒ እዚኣ ድሮ ኣጃስቲ ክንገብር ኢና እንደገና እግዚአብሔር ዝሃበና ምኽሪ ጥበብ ምግላጽ ተቐቢልና እንታይ ንገብረሉ እዩ እንደገና ንሰርዓሉ እዩ ማለት እዩ እግዚአብሔር ይባረክ ኢየሱስ ጌታ ነው ድሕሩ መትሓዚ የብልናን እግዚአብሔር ብዝሃበና እንታይ ክንከውን ኢና ማለት እዩ ጎይታ ክንውንጨፍ ኢና ማለት እዩ ክንቅጽል ኢና ማለት እዩ ክንድይብ ኢና ማለት እዩ እግዚአብሔር ይባረክ ተዳለው በልዎ ተዳለው በልዎ ተዳለው በልዎ እግዚአብሔር ይሰርሕ ዘሎ በልዎ ጎይታ ይሰርሕ ዘሎ በልዎ ኣምላኽ ይሰርሕ ዘሎ በልዎ ጎይታ ይሰርሕ ዘሎ በልዎ ተዳለው በልዎ ተዳለው በልዎ ከተማ ክትወርስ ኢኻ ሃገር ክትወርስ ኢኻ ኣህጉር ክትወርስ ኢኻ እግዚአብሔር ናብ ዝበለካ በልዎ ክትግለጽ ኢኻ በልዎ እስከ ዕለታን እግዚአብሔር ይኹን ሃሌሉያ ዕለታን እግዚአብሔር ዕለታ ሃሌሉያ በዛ ናይ መወዳእታ ሽብሸባ እግዚአብሔር ዳቂዕት ዕለታ ዕለታን እግዚአብሔር ያንተ ቻለ ያንተ ያቃተ አንዳች ነገር የለ ያንተ የሚሳነ ቀላል ሽብሸባ ለጥቂት ጊዜ ነው ድንገት ስትነሳ አድራሻው ሲሆን ነው በከፍታ ላይ ታቆማለህ ጠላት አይኑን ያይ ዲያብሎስ አይኑን ያይ አንደበት በሳት ትሞላለህ ጠላት አይኑን ያይ ዲያብሎስ አይኑን ያይ ራስን በይት ትቀባለህ ጠላት አይኑን ያይ ዲያብሎስ አይኑን ያይ ያንተ ቻለ ያንተ ያቃተ አንዳች ነገር የለ ያንተ የሚሳነ ጠላት የሚፎክር ለጥቂት ጊዜ ነው ድንገት ስትነሳ አድራሻው ሲኦል ነው በከፍታ ላይ ታቆማለህ ጠላት አይኑን ያይ ዲያብሎስ አይኑን ያይ አንደበት በሳት ትሞላለህ ጠላት አይኑን ያይ ዲያብሎስ አይኑን አፈይ ከዓብሱ ተከፍሎኒ ከይሰምረልካ አትረከይታኒ ምንም ሙዓቶ ትውሻይ ዘሎ መመሊሱሲ ይፍልፍላሉ አፈይ ከዓብሱ ተከፍሎኒ ከይሰምረልካ አነሰይታኒ ምንም ሙዓቶ ትውሻይ ዘሎ ممالسوسي يفلفل شبشبة رونا سمرة بالله زمن عرفتي علي خويو ناتي قرمتي زمن نتيلاي زمن نسمع كبار خوي سمكان دقنا ታሪክ ምስራሕ ልማድካዩ ኩሉ ጊዜ ታሪክ ምስራሕ ልማድካዩ ኩሉ ጊዜ ታሪክ ምግባር ልማድካዩ ኩሉ ጊዜ ታምር ምግባር ልማድካዩ ከም ናይ ትማሌ ታሪክ ምስራሕ ልማድካዩ ሎሚ ከም ናይ ትማሌ ታሪክ ምስራሕ ልማድካዩ ከም ናይ ትማሌ ታምር ምግባር ልማድካዩ ንስኻ ኢኻ ኣብ ጸልማት ይብራሂምካ ንስኻ ኢኻ ነዝናይ ተዘውጋዕካ ንስኻ ኢኻ ኮሰሰይ ምላሽ ኢኻ ንስኻ ኢኻ ሞጊድካ ተነታዕካ ንስኻ ኢኻ ምትከበር ኢኻለ ንስኻ ኢኻ ደበቕ ዝበልባሰይ ንስኻ ኢኻ ምኽዳን ተጋረፈይ ንስኻ ኢኻ ዕሽነት ነዊትካለይ ዕሽነት ነዊትካለይ ዕሽነት ነዊትካለይ ዕሽነት ነዊትካለይ
أشنف ويتقال نسخيها تمني سخيتس نسخيها حقوق صلاتي سيخا نسخيها سلف مني خيا نسخيها عز الفريق خيو نسخيها كي قدر نقلقانو نسخيها عجي خيو من قدو نسخيها عفريس كان حسها نسخيها نقال كتجيه كانو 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 نقال كتجيه من هنا كذي بلاي من هنا كلج بلاي من هنا باباتي بيت بسمايو السفرة نغمتي كقدوسان غارا مزمر لقيتو مزمور كذي بلاي من على كبر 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 هاليلويا اسكعلل تاني እግዚአብሔር ሃሌሉያ ስም እግዚአብሔር ብሩክ ይሁን አሜን ነው ስም እግዚአብሔር አምላክ ብሩክ ይሁን እስኪ መንፈስ አምላክ እንደገና ክብር ሃቦ ሃሌሉያ ኢየሱስ ክርስቶስ ጎይታን አምላክኒ ፕሮግራም አብዝኽን ወዲና ታዛ ሓለፈት ሰንበት አዊጅና ያዝነበርና تشيت مصحف الله لنا زلالنا توم جزيكم زي تتقومكم لو مو نالاتكم مالتي أبدأ قلت له جزيكم كتباخروا تقوليهم يسوع كريستوس قويتاي كالجن تمهارو كولج صومن صلوتن كابسولوس يجمر كابسولوس على 10 السوني عرفتيهم من البات زحلفه كابسوني تأوجن يرو حجي تغير له تحبريتها كابسولوس يجمر مالتي ስለዚህ ኩላትና ናይ ኮሌጅ ተማሃሮ ሙካራይ ፍቀድኒ كابسولوس على 10 سقى عربي على 17 زجمر صومن صلوتن ناي تمهارو كوليج تراي نغالا اي تملكتنا قال حزب املاح كن حموسينا نمص مالتي حموس كم تخل شاع نغبرو سرعه اغلغلوت ناي فوسي ناي منغاف ناي قال غزيا علنا ስለዚህ ኩላትና حموسينا نمص استرفه معالتات كن نتوم ناي كوليج تمهارو تراي استمدب ناي صومن صلوتن ስለዘሎ ካልኦት عرفتينا مالتي يسوع كريستوس ጎይታዩ كبرني እግዚአብሔር አምላክና ይሁን የማናይድና ሐፍከነ በሊና ጎይታ ክንባረ ሆይና ቅዱስ ዘላለማው እግዚአብሔር ኩሉ ክብርን አካ ይሁን ስለ መንፈስካ ስለ ቃልካ ጥበብካ ንባረከካለና بسم ተፍቅሮ ወደኻ ኢየሱስ ክርስቶስ አሜን ነትምሳኹም ዘሎ ካብላ ዓሊ መንባር ጀመር እንዳበርኩም ሰላም በሎ